ሸዊት ስገም። ሰላም ሰላም ክቡራት ተኸታተልቲ፣ ከመይ ትቕንዩ? ርሑስ በዓል ቅንያት ናጽነት እንዳበልኩ ምሳኹም ዘለኹ ሲልቫና ተስፋየ። እዚ ዘለኹሞ ድማ ሸዊት ስገም ኢንተርቴይንመንት እዩ። ንሎማዓንቲ ኣብ ጎደና ኣስመራ፣ ኣብ ጎደና ሓርነት ካብ ሽዳ ተበጊሰ ክሳብ ማእከል ከተማ ማለት እዩ፣ ዝተፈላለዩ ሰባት እንዳረኸብኩ ሃዋህው በዓል ናጽነት ከመይ ኣሎ፣ ከምኡ እውን ቁሩብ ሕቶታት ኣዳልየ ኣለኹ። ዝተፈላለዩ ሰባት ንእግረ መንገደይ ዝረኸብክዎም ክሓተልኩም እየ ማለት እዩ። ደጊመ ደጋጊመ ርሑስ ቅንያት ናጽነት፣ ኣኣብ ዘለኹሞ ርሑስ በዓል ናጽነት ይግበረልና። ቴንክ ዩ። ሕጂ ድማኒ እንድያሞ ንጎደና ሓርነት ማለት እዩ። ሓራይ እምበኣር ክቡራት ተኸታተልቲ፣ ሕጂ ዘለኹዎ ቦታ ከም ዝትከታተልዎ ዘለኹም ኣብ ሲኔማ ሮማ ኣከባቢ እየ ዘለኹ። ኣብዚ ፊተይ ከዓ ክልተ ድኳናት ኣለዋ። ካብ ክልቲኤን መሪፀ ኣብ ሓንቲ ድኳን ክኣቱ እየ ማለት እዩ። ኣብኣ ንዝፀንሓኒ ሰብ ከዓ ዮሃና ክብሎ እየ። እንደገና ከዓ ሓሙሽተ ሕቶ ከዓ ክሓቶ እየ ማለት እዩ። ሰናይ ምክትታል። ሰላም፣ ከመይ ውዒልኪ? ደሓን ዶ? ከመይ? ሓራይ እምበኣር ክቡራት ተኸታተልቲ፣ ከምዚ ኣቐድም ኣቢለ ክነግረኩም ዝጸናሕኩ፣ እዛ ዘለኹዋ ድኳን ጎኒ ሲኔማ ሮማ ኣብ ማእከል ከተማ ትርከብ ማለት እዩ። ከመይ ኣሎ በዓል ናጽነት? ጽቡቕ፣ ኣምላኽ ይመስገን። መጀመርያ ሽምካ ከተላልዩና። ሽመይ ሊድያ ይበሃል። ሊድያ። ሓራይ ሊዱ፣ ከመይ ኣሎ ስራሕ? ጽቡቕ፣ ኣምላኽ ይመስገን። ርሑስ በዓል ናጽነት። ኣሕቢሮ ንኹላትና። ኣጆኺ። በዚ ኣጋጣሚ ዮሃና ክትብልዮም ትኽእሊ ሰባት ኣለኹ፣ ዕድል ክበኪ። ዮሃና ንመላእ ህዝቢ ኤርትራ፣ ንሓይልታት ምክልኻል፣ ንኹሎም መሳርሕተይ፣ ስድራይ ከኣ። ቴንክ ዩ። ንዓኹም ከኣ። ቴንክ ዩ ማዕረይ። እሞ ብምኽንያት እዚ በዓል ሓሙሽተ ሕቶታት ክሓተኪ እየ። ፍቓደኛ ዲኺ? እወ፣ ፍቓደኛ። ፍቓደኛ ኢኺ? ከመይ ኢኺ ብሓፈሻዊ ፍልጠት? ደሓን እየ፣ ብዙሕ ኣይኮንኩን። ብዙሕ ኣይኮንክን። ሓራይ። ብሽክለታ ትከታተሊ ዲኺ? ደሓን እየ፣ ብዙሕ ኣይኮንኩን። ብዙሕ ኣይኮንክን። ሓራይ። ሓዚ በሊ። ቢንያም ግርማይ ኣብ ዝሓለፈ ዓመት 2024 ኣብ ቱር ዲ ፍራንስ ቀጠልያ ማልያ ተዓዊቱ ነይሩ። ኣብ ሰለስተ መድረኻት እየን ከኣ ነይረን፣ ሓቀይ? እወ። ተኸታቲልክዮ ነይርኪ ዲኺ? እወ። ተኸታቲልክዮ ነይርኪ? ቁሩብ። ሓራይ። እተን መድረኻት ክንደይ ክንደይ ነይረን? 3፣ 8፣ 12 ዶ ይኾና? ኣይ፣ እዚኣ ሰልጠ ነይርኪ። ቆቁሩብ። እንታይ ተሰሚዕኪ ቢንያም ግርማይ ምስ ተዓወተ? እዋ፣ ማራ ከም ወዲ ዓደይ ምዃኑ ከም ክስታይስ ማራ ሓጎስ ተሰሚዕኒ። መጀመርታ ኮርሶ ትከታተሊ ዲኺ? ወይ፣ ደሓን እየ፣ ኣብ ሽዑ በጺሐ። ተኸታቲልኪ? ጽቡቕ። ካልኣይቲ፣ ኣብ ምምጻእ ንሓርነታዊ ቃልሲ መወዳእታ ሓራ ዝወጸት ከተማና መን ነይራ? ባድመ ድያ? ኣይኮነትን። ኣጆኺ። እንግሊዝ? ናይ ኤርትራ ኢለኪ። እንድዒ። እታ ሕቶ ሰሚዕኪያ ዲኺ? ክደግመልኪ ዶ? ኣብ ምምጻእ ንሓርነት ቃልሲ መወዳእታ ሓራ ዝወጸት ከተማ መን ነይራ? ኣስመራ። ሰላም። ኣይኮነትን። ድሕሪ ኣስመራስ ሓንቲ ነይራ። እንድዒ። ኣጆኺ። ወይ፣ እዚኣስ እንድዒ ፈለጥኳ። ብሓቂ ድዩ? ብሓቂ። ሃሩር እያ እታ ዓዲ። ሃሩር እያ? እወ። ባጽዕ ድያ? እወ፣ እሞ እንድዒ። ኣጆኺ፣ ኣጆኺ። እወ። እዚኣስ ኣይፈለጥኩን። ብሓቂ ድዩ? ብሓቂ። ደሓን ንፍልጦ ክትኮነኪ ዓሰብ እያ። ሓራይ፣ ሳልሰይቲ። ፈሊጥክያ ዶ እዚኣ? እወ። ድሕሪ ሕጂ ደሓን እየ። ካብ ገዛእቲ ሃገር ኤርትራ ናጻ ፕረስ ንደቀባት ዘፍቀደት ገዛኢት መን ነይራ? ካብተን ዝገዛኣና ሃገራትሲ ናጻ ፕረስ ንደቀባት ዘፍቀደት ሃገርስ መን ነይራ? እንግሊዝ። እንግሊዝ። ሓራይ፣ ባድመ ኣበየናይ ዞባ ናይ ሃገርና ትርከብ? ጋሽ ባርካ። ጋሽ ባርካ። እዎ፣ ደሓን ኢኺ። ሓንቲ ናይ መወዳእታ ተሪፋትክላ። ሃገራዊት መዝሙር ኤርትራ መን ገጢምዋ ወይ ድማ መን ሓዲምዋ? ኣለኹ። ኣይፈልጣን እየ። ብሓቂ በሊ። ብሓቂ። ኣታ ኸንክቲ። እስከ ገምቲ ካብ ገጠምትን ዘይምትን። ዋይ፣ ሓደ ደበሳይ ወልዱ ጥራይ ዝፈልጥ። ደበሳይ ወልዱ? እዋ። ካልእ ኣይፈልጥን እየ። ኣጆኺ ፈትኒ፣ ፍሉጥ ገጣማይ እዩ። ከመይ ትከታተሊ ዲኺ መጀመርታ እሞ ግጥሚ? ኣይከታተልን። ብሓቂ በሊ። እዋ። እሞ ናይ ሃገራዊት መዝሙርና ኣይትፈልጥያን ኢኺ? ቀላል እያ። ድሕሪ ገሚትክስ ክትረኽብዮ ኢኺ ግድን። እዋ፣ እሞ ካብ መን ኣላ? ካብ ገጠምቲ። ቁሩብ። ካብ ገጠምቲ፣ ካብዞም ዓበይቲ ገጠምቲ ከዓኒ፣ ካብዞም ናይ ቀደም ማለት እዩ። ወይ ኣይፈልጦን እየ ኮይነኪ። ብሓቂ በሊ። ብሓቂ። እሺ፣ ይገርም። በሊ፣ ሰሎሞን ጸሃየ እዩ። በቃ፣ ሕጂ ሕታት ምን መሰል ክሳይ? ኖ፣ ኖ፣ ወዲና ኢና። ክልተ ሕቶ ደይመለስኩ። ኣጆኺ ደሓን ነፍልጦ ክኾነኪ። ገጣሚ፣ ዘያሚ ሰሎሞን ጸሃየ ይበሃል። ደሓን ኢኺ? ክልተ ሕቶ መለስክን ሰለስተ መሊስኪ። እንሽልመኪ ኢና ደሓን። ደሓን ሽልማት የለን። እንሽልመኪ ኢና ደሓን። ሓራይ እምበኣር ክቡራት ተኸታተልቲ፣ ከምዚ ክትከታተልዎ ዝጸናሕኩም፣ ሊዱ ነዘን ሕቶታት ሓሙሽተ ሕቶ ሓቲተያ፣ ሰለስተ መሊሳ ኣላ። ደሓን ክንሽልማ ኢና። ሓራይ እምበኣር ሊዱ፣ እዚኣ ብምኽንያት በዓል ናጽነትና ማለት እዩ፣ ካብ ሸዊት ስገም ኢንተርቴይንመንት ህያብ። Thank you። የቐንየለይ። Thank you። ንሕና ኸኣ thank you ብጣዕሚ ኢና ነመስግን። ሓራይ እምበኣር ክቡራት ተኸታተልቲ፣ ሕጂ ድማ ንእግረ መንገደይ ዝጎነፈኒ ሰብ እንዳረኸብኩ ክሓትት እየ። ሰናይ ምክትታል። ደጊመ ደጋጊመ ርሑስ በዓል ናጽነት ይግበረልኩም። እዚ ዘለኹሞ ኢንተርቴይንመንት ድማ ሸዊት ስገም ኢንተርቴይንመንት እዩ። ላይክ፣ ሼር፣ ሳብስክራይብ እንዳገበርኩም ነዛ ቻነልና ንኽትዓቢ ከኣኒ ደገፍኩም ኣይፈለየና። Thank you። ሓራይ እምበኣር ክቡራት ተኸታተልቲ፣ እዚ በጺሐዮ ዘለኹ ቦታ ድማ ኣብ ኣፍ ደገ ንግድን ኢንዳስትሪን ማለት እዩ። ብዝያዳ ግን ምስ ማዘር፣ መጀመርታ ሽምኪ ከተላልይና። ንግስቲ ገብረመስቀል እበሃል። ሓራይ እሺ፣ ምስዛ ማሕበርክን እንታይ ትበሃል? ንምንታይ ዕላማ ኢኽን ኣብዚ ወጺኽን ዘለኽን ከኣ ከተላልይና። ማሕበርና ማሕበር ስነ ኢደ ጥበብ ትንሳኤ ንበሃል። ትንሳኤ ኢደ ጥበብ ማለት ነዚ ወዲቑ ዝነበረ ምስ ኩሉ ነገራቱ ናይ ሃገር ኢደ ጥበብ ከኣ ከም ዘይነበረ ስለ ዝነበረ፣ ሕጂ ግን ነቲ ኢደ ጥበባትና፣ ትሕዝቶና፣ ጸጋና፣ ካብ ላኻ ጀሚርካ ሓመድ ኩሉ ንጥቀመሉ ማለት እዩ። ብጥረ ነገር ዝስራሕ ኣለና፣ ብሪሳይክል ዝስራሕ ኣለና። ሃገራዊ ትሕዝቶ ዘበለ ኸኣ ዝያዳ ነንጸባርቕ ኢደ ጥበባዊ ስርሓት እዩ። ማእለማ ኣለና። እዚ ኸኣ ገሊኡ ብትምህርቲ፣ ገሊኡ ኸኣ ብተመክሮ። ማእለማ ሕጂ ብደቂ ኣንስትዮ ዝወሃበን ትምህርቲ እዩ። እዚ ካልእ ካይላ ንመሃሮ እዩ። ብመንግስቲ ተዋሂቡና፣ ብማሕበራት ተዋሂቡና። እዚ ናይ ካልእ ስራሓት ግን ካብ ቀደም ተወርሶ ናይ ኣዴታትና ኣሕዋትና ጠፊኡ ነበረ ነበራብሮ ዘለና እዩ። ከም ማሕበር ከ መዓስ ተጠርኒፍኩም? 2012። 2012። ሕጂ ካብ 2012 ክሳብ እዚ ሕጂ በጺሕናዮ ዘለና ዓመተ ምህረት ጽቡቕ ለውጢ ዶ ርኢኽናሉ? ኣጸቢቕና። ዝበዝሓ መንእሰያት እየን፣ ሃገራዊ ኣገልግሎት እየን። ክልተ ነገር እየን ዝሰርሓ፣ ሃገር የገልግላ፣ በቲ ሓደ ኸኣ ናብረአን ከኣ ገብራ። ኣብ መዓልቲ ናጽነት ጥራይ ዲኽን ከምዚ ዓይነት ምርኢት ተርእያ ወላስ ኣብ ኖ፣ ኖ። ብመሰረቱ ኒው ይር ዝበሃል ኣብ ኤዱኬሽን ኣብ ኦፕን ኤር ካብ ንገብር 13 ዓመት፣ 14 ዓመትና ኮይኑ ኣሎ ማለት እዩ። ካልእ ኣጋጣሚታት ከኣ ኩሉ ግዜ 8 መጋቢት ንገብር፣ ፌስቲቫል ንገብር፣ ኒው ይር ንገብር፣ ዝኾነ ኣጋጣሚ ክንዕደም ከለና ንገብር፣ ኣብዚ ኣብ ኤዱኬሽን ንገብር፣ እንዳ ሃማደ ንገብር፣ ኣስመራ ፓላስ ንገብር፣ ኤክስፖ ብዓብዩ ፌስቲቫል ኣለና። ዝተፈላለየ ኦኬዥን እንተሎ ኸዓ ተዓዲምና ኸዓ ነእንግድ ማለት እዩ። ኦኬ። ህዝቢ ኸ ከመይ ይጠልቦ? ንኣብነት እዚ ሲ ብኢድ ዝተሰርሐ ቆቢዕ እዩ። ካልእ ካልእ ነገራት እውን ኣሎ። ኣብዚ ብታሽሙ ዝተሳእለ እውን ንርኢ ኣለኹ እሞ ከመይ ይጠልቦ ህዝቢ ኸ? ጽቡቕ ተቐባልነት ኣለዎ። ምኽንያቱ ካብ ኣፍረይቲ ናብ ተጠቀምቲ ስለ ዝበጽሕ፣ ዝያዳ ኸዓ ሃገራዊ ትሕዝቶ ስለ ዘለዎ፣ ኣብዚኣ ሕጂ ኩላ ነታ ሃገር ትምልከት እያ። ኢቭን ከማን ካባና ወሲዶም ሓሳባት ሲ ኣስሪሖም ደምጽዎ፣ እንደገና ኸዓ ሪሳይክል ንገብሮ ንሕና። እቲ ሓሳብ ካባና ወስድዎ፣ መሊስና ንሕና ነቲ ዘምጽዎ ኸዓ እንደገና ሪሳይክል ንገብሮ። ስለዚ እዚ ስራሕ ዝተወሃሃደ እዩ፣ ብትሕዝቶና ኸዓ፣ ብቆርቦትና፣ ብዕንቁና፣ ብኹሉ ስለ ንሰርሖ ኸዓ ጽባቐ ኣለዎ። ተጠላቢ እዩ ኸዓ፣ ጠፊኡ ዝነበረ፣ እዚ ኸዓ ጠፊኡ ዝነበረ እዩ። ሕጂ ዝኾነት ትወልድ ኣደ እያ ትብህጎ። ምኽንያቱ ጽባቐ ኣለዎ፣ ሙቐት ኣለዎ። ንዓይንኻ ኸኣ ቆልዓ ክትሪኦ ከለኻ እዚ ገይሩ ክኸይድ ከሎስ ደድሕሪኡ ኢኻ ትኸይድ፣ ደስ ይብለካ። ናይ ብሓቂ ጽቡቕ ትሕዝቶ እዩ። ብምኽንያት 24 ግንቦት በዓል ናጽነትና ማለት እዩ። ዮሃና ትብልዮም ሰባት እንተለዉ ኸ ዕድል ክበኪ። ዮሃና ብመሰረቱ ንፕረዚደንት ኢሳያስ ኣፈወርቂ ክንዲ ኩሉ ሰብ ኮይነ እብሎ ኣለኹ። ርሑስ በዓል ይግበረልና ንኹላህና፣ ኣብ ውሽጥን ኣብ ወጻእን ዘሎ ህዝብና፣ ኩሉ ክለንትና፣ ኩለን መሓዙትና፣ ኣብ ደገ ዘለዋ ዓማዊል ዘተባብዓ ኣለዋና፣ ኣብ ኩሉ ሃገር ኣለዋና፣ ኣብ ጥልያን ኣለዋና፣ ኣብ ስዊድን ኣለዋና፣ ኣብ ኣሜሪካ፣ ኣብ ዝኾነ ቦታ፣ ብፍላይ ደቂ ኣንስትዮ ኤርትራ። ካልእ ከኣ እዚአን ደቀይ ኣብዚኣ ዘለዋ ኩለንን ስድራ ቤተይን ካብ ሳዋ ዝመጸት ጓለይ ከኣ ኣላ። ርሑስ በዓል ናጽነት እዩ። ኣሰይ ጽቡቕ። ንሕና ኸኣ ምስ መላእ ህዝቢ ኤርትራ ንዓኺ ፈተውትኺ ርሑስ በዓል ናጽነት ክኾነልኪ ንምነ። እዚ ናትና ቻነል ከኣ ሸዊት ስገም ኢንተርቴይንመንት እዩ ዝብል። ብሽም ሸዊት ስገም ኢንተርቴይንመንት ከኣ ሓንቲ እያ ክብለኪ ኣነ ማለት እዩ። ሕራይ ደሓን። ብዝኾነ ግን ሓንቲ እንታይ ክላበወን ይደሊ፣ ነዘን መንእሰያት ንኣሽቱ ዘለዋ ሃገራዊ ትሕዝቶ ተጠቀማ። ናይ ካልኦት ሃገራት ኣብ እዝንኽን ጌርክን እንድሕር ኬድክን ንመን ኢንትሮዲዩስ ትገብራ ኣለኽን? ንኻልእ ሃገር። ንሕና ትሽዓተ ብሄራት ኣለና። ኣብ ትሽዓተ ብሄራት ዘንጸባርቕ ትሕዝቶታት ኣለና። እንተደሊኽን ኣብ ክሳድክን ትገብርኦ፣ እንተደሊኽን ኣብ ኢድክን፣ እንተደሊኽን ኣብ እዝንኽን፣ ቦርሳኽን ኣንጠልጢልክን እንተኼድክን ናይ ሃገርክን ዝያዳ ክብሪ ኣለክን። ካብ ደቂ ጠልያን ዝኽደንኦ ንብረተይ ኣነ ደቂ ዓደይ ክኽደንኦ ደስ ዝብለኒ። ታንክስ፣ ታንክስ፣ ዝዓበየ፣ ዝዓበየ፣ የቐንየልና በሉ። የቐንየልና። ንባሕና፣ ገንዘብኪ፣ ገንዘብኪ። ኣሜን፣ በርትዑ። ሕራይ ንዓዲ ላልዩ። ሓራይ እምበኣር ክቡራት ተኸታተልቲ፣ ሕጂ ድማ ኣብ ማእከል ጎደና ሓርነት በጺሐ ኣለኹ ማለት እዩ። መስመርና ድርዕና ኣብ ትሕቲ ዝብል ቴማ በዓል ናጽነትና ኢና ነብዕሎ ዘለና። ደጊመ ደጋጊመ ርሑስ በዓል ናጽነት፣ ርሑስ ቅንያት ናጽነት ኣብ መላእ ዓለም ትርከቡ ኤርትራውያን ከኣ እንቋዕ ኣብዚ ኣብቅዓና ክብለኩም እፈቱ። እዚ ዘለኹሞ ኢንተርቴይንመንት ከኣ ሸዊት ስገም ኢንተርቴይንመንት እዩ። ሕጂ ድማ ኣብዚ ጎደና ሓደ ሰብ ክረክብ እየ ማለት እዩ። ሓራይ እምበኣር ክቡራት ተኸታተልቲ፣ ከምዚ ክነግረኩም ዝጸናሕኩ፣ ከምዚ ትዕዘቡና ዘለኹም ኣብ ማእከል ከተማ እየ ዘለኹ። ሕጂ ድማ ሓደ ሓውና ረኺበ ኣለኹ። መጀመርታ ሽምካ ከተላልየና። ሽመይ ቤኑር ገብረህይወት ይበሃል። ሓራይ ቤኑ ሓወይ፣ ሃዋህው በዓል ናጽነት ከመይ ኣሎ? ብጣዕሚ ጽቡቕ። ብጣዕሚ። ከመይ ተስተማቕሮ ኣለኻ? እዋእ፣ በዓልቲ ናጽነት ካብቲ ዝፈትዎ መዓልቲ እያ። ብጣዕሚ ኩሉ ከተማ ሰብ ዝእከበሉ፣ ብጣዕሚ ጽብቕቲ ከተማ ዝኾነ መዓልቲ ናጽነት ተስተማቕሮ ኣለና። ሓራይ ጽቡቕ። ኣነ ከኣኒ ኣብዚኣ ብምኽንያት መዓልቲ ናጽነት ሓሙሽተ ክሓተካ እየ። ፍቓደኛ ዲኻ መጀመርታ? እንታይ ደኣ ንገብር? እሺ፣ ሕራይ። እንታይ ደኣ ክገብርዎ? ካብ ጎልጊላ። ሓራይ ቤኑ ሓወይ፣ ኮርሶ ትከታተል ዲኻ? ካብቲ ቀዳማይ ደረጃ ዝፈትዎ ሳይክል እዩ። ብሓቂ ስፖርት፣ በል። ብሓቂ። ኦ፣ ጽቡቕ። ሞዚያስ ብዘይ ጥርጥር ክትምልሳ ኢኻ ማለት እዩ። እዋ። ዓቕመይ ተኾይና ደኣ ከይተጠራጠርኩ። ሓራይ እሺ። ቢንያም ግርማይ ኣብ ዝሓለፈ ዓመት 2024 ኣብ ቱር ዲ ፍራንስ ቀጠልያ ማልያ ተዓዊቱ ነይሩ፣ ሓቀይ? ብትኽክል። እተን መድረኻት ክንደይ መድረኻት ነይረን? እተን ዝተዓወተለን ሰለስተ። ሰለስተ መድረኻት እየን ነይረን። ኣበየነት መድረኽ ተዓዊቱ? ቀዳማይ ነገር፣ ኣብ ኤርትራ ዘሎ ከምዚ ዕለተ ናጽነት ዝወሰድና ዝኣተናሉ ዘይፈልጦ ሰብ የለን። ልክዕ። ከምኡ ከኣ ናይ ቢንያም ዝኣተወሉ ሰብ ማንም ዝኾነ ሰብ ዝፈልጦ እዩ። እሰን ከኣ ሳልሳይ መድረኽ፣ ሻምናይ መድረኽ፣ 12 መድረኽ ማለት ወፂኦ። ተስኻስ። ማራ ገለ ዓይነት። ኣበይ ኮንካ ትከታተሎ ነይርካ እቲ ሃዋህው ሽዑ? ኣብ ገዛ እከታተሎ ነይረ። ሽዑ ከኣ ብጣዕሚ ከምዚ ምሽ ኣለኪ ክትገልጾ ኣይትኽእልን። ስምዒት ናይ ወዲ ሰብሲ ሰብ ስምዒቱ ክገልጽ ኣይክእልን እዩ። ብጣዕሚ፣ ብጣዕሚ ጽቡቕ። ጽቡቕ ተሰሚዕካ። ሓራይ፣ thank you። ካልእ ሕቶ ክሓተካ እየ። እሺ። ኣብ ምምጻእ ንሓርነት ቃልሲ መወዳእታ ሓራ ዝመጸት ከተማ መን እያ? መወዳእታስ ናጽነታ ዝረኸበት ከተማ ማለት እዩ። I think ኣብ ዕለት 26 ክልተ መዓልቲ ድሕሪ ዓሰብ። ዓሰብ። ኣታ፣ ዋይ፣ እስኻ ደኣ እዘን ሽልማተይ ኩለን እንዲኻ ክትወስደን ደኣ። እዋ፣ ካብ በልክን ደኣ እሞ እንታይ ኣለኒ? ካብ ተሓዝኩ። ሳልሰይቲ። እሺ። ሳልሰይቲ ኣላትና። ካብ ገዛእቲ ሃገራት ኤርትራ ናጻ ንደቀባት ዘፍቀደት ሃገር መን እያ? ናጻ? ካብ ገዛኢት ሃገራት ንኤርትራ ዝገዝኣኣ ማለት እዩ። ናጻ ፕረስ ንደቀባት ዘፍቀደት ሃገር መን ነይራ? ዕድል ኣለዎ ድዩ ዋላ ሓንቲ ሕቶ ጥራሕ? ደሓን ክበካ እየ ዕድል፣ ስለ ዘሐጉስካኒ ብዘን ክልተ ክበካ እየ ዕድል። ጥልያን ትኸውን ዶ? ጥልያን ኣይኮነት። ኦኬ፣ ጥልያን እንተዘይኮነት፣ ዘይተጋገየ፣ ኣይ ቲንክ እንግሊዝ ማለት እዩ። እንግሊዝ፣ ኣታ ደሓን ኢኻ እታ? ራብዐይቲ። ራብዐይቲ። ራብዐይቲ ክንደይ ላትና። ከቲ ሕቶታት ኢልኪ? ሓሙሽተ። ሕጉስካ ስለ ዘለኻ ግን ክልተ ከይውስኻካ ጥራይ ክደንካ። እተን ሓሙሽተ እባ ክካረጅ። ሓራይ፣ ባድመ ኣበየናይ ዞባ ሃገርና ትርከብ? ባድመ ዳ ንኡስ ዞባ ጋሽ ባርካ ትርከብ። ጋሽ ዘይተጋገየ ባርካ። ዘራ እሞ ኣንበሳ። ዘራቶ። ሓራይ። ገለ ዓይነት። ቴንክ ዩ። ኤካ። ደጊመ ደጋጊመ ብሽም ሸዊት ስገም ኢንተርቴይንመንት ከመስግነካ ይፈቱ ቤኒ ሓወይ። ናይዘን ዝመለስካየን ካብ ሸዊት ስገም ኢንተርቴይንመንት እዚኣ ከዓ ናትና ህያው ኣላትካ ማለት እዩ። ቴንክ ዩ። እዚኣ ብልጽቲ ህያብ እያ። ናይ ብሓቂ፣ ትፈቱ ዶ? ብሓቂ። ቴንክ ዩ። ዘይትርሳዕ። ቴንክ ዩ ቤኒ ሓወይ። ቴንክ ዩ። ዌልካም። ሓራይ፣ ቴንክ ዩ። ዮሃና ትብሎም ሰባት ኣለውኻ፣ ዕድል ክበካ። ኦኬ፣ መጀመርታ ነቲ ዘይጸዓት ደኺመ ከይበለ፣ ነፋስን ቁርን እንዳተሃረመ ስጋ ሕጂ ሃገረይ ዝብል ዘሎ ሓይልታት ምክልኻል ኤርትራ ዮሃና ክብሎ እደሊ። ንስድራይ፣ ንዕሩኽተይ፣ ንኹሎም ቤተሰበይ፣ ፈተውተይ ርሑስ በዓል ናጽነት እንዳበልኩ ደጊመ እብሎም ማለት እዩ። ሓራይ ቤኒ ሓወይ፣ ንሕና ከዓኒ ምስ መላእ ስድራ ቤትካ፣ ፈተውትኻ ርሑስ በዓል ናጽነት ክኾነልካ ንምነ። ቴንክ ዩ። ቴንክ ዩ። ዌልካም። ሓራይ እምበኣር ክቡራት ተኸታተልቲ፣ ካብዛ ዝጸናሕክዋ ርሑቕ ከይከድኩ ክልተ ኣሕዋተይ ከኣ ረኺበ ኣለኹ። እዚኣ ብመጀመርታ ሽምኩም ከተላልዩና። ሽመይ ፍናን ዓንዳ ይበሃል። ሽመይ ኮኸብ ተኽሊት ይበሃል። ሓራይ ኮካ ሓፍተይ፣ ከመይ ኣለኺ? ጽቡቕ ኣለኹ ይመስገን። ሃዋህው በዓል ናጽነት ከመይ ኣሎ? ጽቡቕ። ሃዋህው ዳ ቤላ። ጽቡቕ ኣሎ ዶ? ኦ፣ ጽቡቕ ኣሎ። ሓራይ እሺ፣ ኣነ ከኣኒ ኣብዚኣ ሓሙሽተ ሕቶ ኣለዋኒ ክሓተኪ። ኣጆኺ ፈኮስቲ። ሓራይ ዶ? ሓራይ። ትሕግዛ ትሕግዘካ ማለት እዩ። ተሓጋገዙ። እዋ። ሓራይ ኣጆኺ ቀለልቲ እየን። ኮርሶ ከመይ ኢኺ? ትርኢ ዲኺ? እዋይ። ኮርሶ ዝራሕ ወይ? ኮርሶ ናይዚ ዓዲ ማለት ድዩ? እወ። በቃ፣ እወ። ትርኢኻ? እወ። ሃዋህው በዓል ናጽነት ከመይ ኣሎ እሞ? ጽቡቕ፣ ብጣዕሚ ጽቡቕ። ጽቡቕ፣ ብጣዕሚ ተስተማቕሮ ኣለኻ ዶ? እወ። ሓራይ እሺ። ቢንያም ግርማይ ተኸታተሎ ኢኻ? እወ። ቢንያም ግርማይ ኣብ ዝሓለፈ ዓመት 2024 ኣብ ቱር ዲ ፍራንስ ቀጠልያ ማልያ ተዓዊቱ ነይሩ። እወ። እተን መድረኻት ከኣ ከም ዝፍለጥ ሰለስተ እየን ነይረን። እወ። ኣብ ክንደይ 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 መድረኽ ነይረን? ኣብ ሳልሰይቲ። ኣንበሳ። ሓምሸይቲ። ሳልሰይቲ፣ ሓምሸይቲ። ካብ ሓምሸይቲ እስከ ንእሽተይ ስጉም በል። ሻድሸይቲ። ሳልሰይቲ፣ ሻብዐይቲ። ኣይኮነትን። የዕርያ። ሓንቲ 11 ነበረ። ኖ፣ እታ 11 የዕርያ እሞ ቅድም። ኣራይ። ሓንቲ ሳልሰይቲ ነይራ። ኣራይ። ሳልሰይቲ ረኺብካያ ኣለኻ። እወ። ሻብዐይቲ ከኣኒ ረኺብካያ ኣለኻ፣ ግን ንእሽተይ መተዓራይ ብድሕሪት ገጽካ ማለት እዩ። ኖ፣ ኖ፣ ኣይኮነትን። ኖ፣ ኖ። ኣይተበላሽውሉ። እታ ሓንቲ ሻብዐይቲ፣ ሻብዐይቲ ኮነትን? ነታ ሻብዐይቲ ስዕርያ። ኦኬ። ቀሪብካ ኣለኻ ግን ኣውያ። ኦኬ፣ ሻምነይቲ እያ ማለት እዩ። ሻምነይቲ ሻምነይቲ፣ ኣንበሳ። እወ፣ ሻምነይቲ። ሓራይ፣ እታ ሳልሰይቲ ኸ? ሳልሰይቲ ሳልሰይትን ናይ መወዳእታን ማለት እዩ። መወዳእታ ዝነበረት። እታ ኮርሶ ኣይኮነትን መወዳእታ ነይራ። እታ መድረኽ ሲ እታ መድረኽ እሱ መወዳእታ እሱ ተዓወተላ፣ እሱ ተዓወተላ ኣንበሳ። እወ። ትሕግዝዮ ትኽእል ኢኺ። ኣይ ቲንክ 13 መስለኒ። 13። እስኪ ንእሽተይ ዓርያ እዚኣ ኸዓ። እወ። ሓንቲ ዕድል ክበካ። ረኺብካያ እንዲኻ ዘለኻ? ወይ ናብዚኣ ወይ ናብዚኣ ኣብል። 10። ሓጊዘየ እንዲ ወይ ናብዚኣ ወይ ናብዚኣ ኣብል። ሓንቲ፣ እወ። 12። 12 ኣንበሳ፣ ወላ ተዘይትምልሳ ምሓሰብኩልካ ነይረ። 10። ኣጠቓቕማ? ሓራይ። ካልኣይቲ ሕቶ ማለት እዩ። ካልኣይቲ ኸዓ ኣብ ምምጻእ ንሓርነት ቃልሲ መወዳእታ ሓራ ዝወጸት ከተማ መን ነይራ? ዓሰብ። ዓሰብ። ገለ ዓይነት ዕለት ክንደይ? ዝክርያ? ዝክርኒ። ቁሩብ። ዕለት። ዕለት። መወዳእታ? እዋ፣ ዕለት እዋ፣ ዓሰብ እንድያ ካብ 24 ጉንበት መዓልቲ ሲ? 22 ኣይ ቲንክ። ኖ፣ ኖ፣ ድሕሪኣ እንድሕር ኮይና 24 ንብላ ኣለና ኣስመራ። ኖ፣ ኖ፣ እዎ። መወዳእታ። 24፣ እዎ። ኣጆኻ፣ ኣዊታት እያ ግን። እዋ፣ እውን እንድያ፣ እዋ። መዋዕልና ስራሕ ፈልጠ። ኣዊታት እያ። 22 ኣይኮነትን? ኣይኮነትን። ኣዊታት እያ፣ ድሕሪኡ ማለት እዩ። 23 መወዳእታ። ዋ፣ 26 ረኺባታ፣ እታ ዓላ ዓጃ። ነንሕድሕድኩም ሞራል ግበሩ። ሕራይ፣ ተሓጋጊዝካ እዩ። ኣጆኺ፣ እወ። ሳልሰይቲ ማለት እዩ። ካብ ገዛእቲ ሃገራት ኤርትራ ናጻ ፕረስ ንደቀባት ዘፍቀደት ገዛኢት ሃገር መን ነይራ? ናጻ ንኤርትራውያን። እወ። ንኤርትራውያን ኣንበሳ፣ ኣጆኺ። ክትፍትኑ ትኽእሉ ኢኹም። ናጻ ፕረስ ዘፍቀደት ንደቀባት ማለት እዩ። ንደቂ ዓዲሲ ናጻ ፕረስ ዘፍቀደት ገዛኢትስ መን ነይራ? ካብተን ዝገዛኣና ሃገራት ኮለል ኮለል በሉ። ጥልያን። ጥልያን። ኣጆኻ። ኣጆኻ፣ እንዲያሞ። ጽቡቕ ትፍትን ዘለኻ ኢኻ ትመስል ንስኻ። I think ግብፂ እዮም። እወ፣ ኖ፣ ኖ፣ ኣብ ክሳይ ማለት እዩ፣ ኣብዚኣ። ኢጅፕት። ኢጅፕት፣ ኖ፣ ኖ። እሞ ኣጆኻ። እንግሊዝ፣ እንግሊዝ። እንግሊዝ። ኖ፣ ቱርክስ ኣይኮነን። ቱርክን ኢትዮጵያን ከም ዘይኮነ ፈልጠ ጸኒሐ። ጸኒሕካ፣ እንግሊዝ እዮም። ኢጣልያ ጽበ ጸኒሐ ግን። ተስፋ ኣለካ እውን። ኢጣልያ ጽበ ጸኒሐ። ሓራይ፣ እንዲያሞ ሓንቲ ንዓኻ ክበኬ። እዚኣ ክብላ እንተዘይኮን ንዓኻ ትሕግዛ ንስኻ ማለት እዩ። ናይ ድምፃዊ ጀማል ሮሞዳን ኣብ መዓልቲ ናጽነት ዝተደርፈት ደርፊ ኣብ ችቸሮ ገዛና ትብል መዓስ ዓመተ ምህረት ተደሪፋ? ወይ ኣብ መበል ክንደይ? እታ ደርፊ ፈሊጥካ ኣለኻ ምሽ? እወ፣ ኣርያም፣ ኣርያም ገዛና፣ እወ፣ ገለ፣ እወ። እወ፣ ክንዲ ደኣ ክንደይና ፍናን። ፍናን ሓወይ። እታ ደርፊ ፈሊጥኩም ኣለኹም፣ ኣዝያ ጥዕምቲ ደርፊ እያ። ብጣዕሚ። እወ፣ ኣብ ችቸሮ እያ ተደሪፋ። እወ። ኣብ መበል ክንደይ ነይራ? ክሕግዘኩም እየ። ወይ ኣብ መበል ክንደይ ወይ ከዓ ዓመተ ምህረት። ካብ ክልቲኤን ሓደ እያ ንገሩኒ። ኣብ መበል ክንደይ? ኣብ 25? ወይታት እያ ነይራ። ቀሪብካ ኣለኻ። 2015፣ 16። ወይታት እዩ ተዘይተጋጊ። ዓመተ ምህረት ክልቲኤን ቀሪብካ ኣለኻ። እጃ ካብ ክልቲኤን ሓደ እየን ክሕግዘካ እየ እንዴ ክብለካ ደልየ። 2014 እንተዘይተጋጊ እታ ደርፊ። ቁሩብ ንድሕሪት ኪድ። ንድሕሪት። ኖ፣ ኖ። ንድሕሪት የለን። ንድሕሪት የለን። 2013 ማለት እዩ። ሓንቲ ዓመት እንዲኻ ከድካ ዝያዳ፣ ሓንቲ ዓመት ከይትረኽባ። 2010። እዛ ዕድል ሂበኩም ዝጸናሕኩስ ንመን እያ ትሕሰብ? ሓንቲ ቀሪብኩማን ኣለኹም፣ ግን ቀሪብኩም። እዋ። ሓንቲ ናይ መወዳእታን። ኦኬ፣ ሓንቲ ናይ መወዳእታን። እዋ። ካብዛ ዝበልክያ ግን ቀሪብኩም ኣለኹም፣ ማራ። 2010 ኢልክ ኣለኻ፣ ማራ። ዋ፣ ንላዕሊ ንታሕቲ ተነጊረካ ክትረኽብያ እንዲኻ ዝያዳ። እንዲያ፣ እንዲያ ሳራ። እዋ። ሓንቲ ናይ መወዳእታን። ወይ መበል ክንደይ ዓመት ነይሩ፣ ወይ ከዓ ዓመተ ምህረት። መበል ክንደይ ዓመት ነይሩ? እዋ፣ ካብ ክልቲኤን ሓደ እየን። እዋ። እሺ፣ ኧረ። 2010 ኢልኪ ጸኒሕኪ። ሕጂ ንዓኣ ወይ ንላዕሊ ወይ ንታሕቲ ከይዳ፣ ሓንቲ ናይ መወዳእታን ዕድል ክበኪ ንዓኺ። ፍናን ሓወይ ከዓ ዓመተ ምህረት? ዓመተ ምህረት እንድያ ቀሪባ ዘላ። ሓንቲ እየን እያ እታ መልሲ። 2009። ኮነትን። 2011 እያ፣ እወ። እወ። መበልከ ትጠቅስ? ትፍትን? ኦኬ፣ እታ መበል ክንደይ ዓመተ ምህረት ነይሩ? እወ። 2011 እንተ ነይሩ፣ ደኣ መጉዲላ ነግረኪ እንዴ? ደሓን ፈትን፣ ቀልጥፍ፣ ቀልጥፍ። ኣራይ። ዕድል ክበካ። 20። 20። ንዓኻ ዘፊር። ኣብ መበል ክንደይ ነይሩ? ኣብ መበል? መበል 20። 20 ማለት ኣጉዲልካ ኢኻ ረኺብካያ እዚኣ። ኢለኩ እያ መሰላ። ኣብ ማትስ ቅልጥፍ እየ። ሕራይ። ሓንቲ ናይ መወዳእታን ክሓተኩም እየ። ሕራይ፣ እሺ። ሃገራዊት መዝሙር ኤርትራ መን ገጢምዋ ወይ ከዓ መን ዘይምዋ? እዋ፣ ይፈልጦ ከዓ ነይረ፣ ኣጆኻ ፈትን፣ ኣንበሳ። እንድሕር ትፈልጦ ነይርካ ዕድል ክበካ እየ። ሳሙኤል? ሳሙኤል ኣይኮነን። ተዘይተጋግየ መምህር ገለ መለ ኣላታ ብቕድሚያ። የብላን፣ የብላን፣ ክሕግዘካ። ኣዝዩ ንፉዕ ገጣማይ እዩ፣ ግን ኣዝዩ ብዙሕ ስራሓት ከዓ ዘፍረየ እዩ። ካብዞም ዓበይቲ ገጠምትና እዩ ከዓ። ክፈትንን እንታይ ደኣ? እንኩም እዩ። ኣሓተትኩኹመን? ኖ፣ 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 ኖ። ሓንቲ ክውስኸኩም ናይ መወዳእታ እንዳበልኩ? እወ። ግጥሚ፣ ግጥሚ። ትፈልጣ ከዓ ነይረ እውነት። ኣብዚኣ ምስ ወፂአ ዶ ጠፊኣትኒ? ገጣሚያስ? ደሓን እንተፈቲንካ ክሕግዘካ ይብለካ ኣለኹ ኣነ። ሓጊዘካ እንደ ብዙሕ ክስታይ እንደ ሂበካ። ኣልፋቤት ናይ ሽሙ። ኣይረኽባን እዩ። ትረኽባ ብኸምኡ? ኣይምንጠር ንድሓን። እ? ምንጣር ተሓይሽ። ብሓቂ? ኦ፣ ደይከውን ካልእ ከይንፍትን ከኣ። ኣጆኻ፣ ፈትን። ዋ፣ ምፍታን እኮ ጌጋ ኣይኮነን። ፈትን ኣጆኻ። ኣብ ሰሱ እያ ግን። ኣብ ሰሱ። ኣብ ሰለሙን። ሰለሙን መን? ሰለሙን ድራር ወይ ከኣ። ሰለሙን ድራር። ኣጆኻ፣ ሰለሙን ረኺብካዮ ኣለኻ። ሰለሙን ድራር። ኣይኮነን። ሰለሙን ረኺብካዮ ኣለኻ። ሰለሙን መን? ሽም ኣቦ ተረኺብካዮ ዕዉት ክብለካ እየ ማለት እዩ። እወ፣ ኣጆኺ፣ ሓግዝዮ። ስራ ሰለሙን ረኺቡ እንታይ ቁሩብ እስከ? ደሞ ኣጆኺ። ሰለሙን ፀሃየ። ሰለሙን ፀሃየ እዩ። ሓራይ እምበኣር ክቡራት ተኸታተልቲ፣ ከምዚ ክትከታተልዎ ዝጸናሕኩም ሕቶታት ዳርጋ ኩሉ መሊሶሞ እዮም። ብምኽንያት ቅንያት ናጽነት ርሑስ በዓል ትብልዎም እንተለኩም፣ ዕድል ክበኩም። መጀመርታ ንዓኹም። ናብ ካሜራ ገጽካ። መጀመርታ ንዓኺ ነዚ ዕድል ዝረሃብክና። ኣረ የቐንየለይ። ብድሕሪኡ ንመላእ ሓይልታት ምክልኻል ህዝቢ ኤርትራ። Thank you። ንፋሚሊ ከኣ ንኹሉ ህዝቢ ኤርትራ ከኣ ዮሃና ክበለና። ሓራይ። ንሕና እውን ደጊምና ደጋጊምና ርሑስ በዓል ናጽነት ንብለካ። Thank you። ሓራይ ኮኪ። ንዓኺ ሲዴ። Thank you, thank you። ምስ መሳርሕቲ ማለት እዩ። Thank you። ቀጺለ ካብኡ ኣብ ውሽጥን ወጻእን ዘሎ ኤርትራዊ ርሑስ በዓል ክብሎ ይደሊ። እቲ ጅግና ሓይልታት ኤርትራ፣ ፕረዚደንት ኢሳያስ ኣፈወርቂ ምስ ስድራይ፣ ኩሉ ህዝቢ ኤርትራ ርሑስ በዓል ክብል ይደሊ። ሓራይ ንሕና ከኣኒ ደጊምና ደጋጊምና ብሽም ሸዊት ስገም ኢንተርቴይንመንት ርሑስ በዓል ቅንያት ናጽነት ይግበረልኩም ንብለኩም። Thank you። ሽልማት ስለ ዘላትኩም ግን ክበኩም እየ ሕጂ ማለት እዩ። ሓራይ እምበኣር፣ ካብ ሸዊት ስገም ኢንተርቴይንመንት እዚኣ ኸዓ ህያብ ኣላትኩም ማለት እዩ። መን እዩ ብውክልና ዝቕበለኒ? ሓራይ፣ thank you፣ የቐንየልና፣ ብጣዕሚ እየ ዘመስግነኩም። ርሑስ በዓል። ሓራይ እምበኣር ክቡራት ተኸታተልቲ፣ ከምዚ ትከታተልዎ ዘለኹም መደብና ጌና ቀጻሊ እዩ ዘሎ። ኣብ መንገደይ ዝረኸብክዎም ሰባት ሕጂ እውን ክኸትር እየ ማለት እዩ። ሰናይ ምክትታል። Thank you። ሓራይ እምበኣር ክቡራት ተኸታተልቲ፣ ካብዛ ዝጸናሕክዋ ቦታ ከይተንቀሳቐስኩ ኣብዚኣ ከኣኒ ስድራ ቤት ረኺበ ኣለኹ። መጀመርታ ሽምኩም ከተላሊና። ሽመይ ምሳዝቦ ዓለም እበሃል። ሓራይ። ሃዋህው በዓል ናጽነት ከመይ ኣሎ? ናጽነት ብጣዕሚ ጽቡቕ፣ ኣዝዩ ደስ ዘብል እዩ። ሓራይ። ሽምኪ? ሜላ ምሳዝቦ። ኣሰይ ሜላ ሓፍተይ፣ ሃዋህው በዓል ናጽነት ከመይ ኣሎ? በዓል ናጽነት ጽቡቕ ኣሎ። ኩሉ ሰብ ፈትይዎ። እወ። ተዛዊርክ ዶ? እወ። ከመይ ተስተማቕርዮ ኣለኺ? ጽቡቕ። ሓራይ እሺ፣ መን ክብል? ኣርሴማ ገብረሂወት። መን? ኣርሴማ። ኣርሴማ ሓፍተይ፣ ከመይ ኣሎ በዓል ናጽነት? ብጣዕሚ ጽቡቕ። ሃዋህው በዓል ናጽነት ከመይ ኣሎ? ትዛወር ኣለኽን ዶ? እወ፣ ንዛወር ኣለና። ካብ ዓመት ናብ ዓመት ኣዝዩ እንዳጸበቐ ከይድ ኣሎ። ኣሰይ፣ ደስ ጽቡቕ። ይብለካ። እወ፣ ናይ ብሓቂ፣ ናይ ብሓቂ። ሓራይ እምበኣር ክቡራት ተኸታተልቲ፣ ነዞም ስድራ ቤት ከኣኒ ሕቶታት ክሓተኩም እየ ብምኽንያት በዓል ናጽነት ማለት እዩ። መን እዩ እዚኣ ብውክልና ዝሕዛ? ሜሎ ኣብ ማእከል ስለ ዘለኺ። ተዳሊኹም ዲኹም? ኣጆኹም፣ ቀሊል እዩ። ኣብ 1991 ፈለማ ናጽነት ምስ ተረኽበት ዝነበረት ቴማ? ጸሓይና መሊኣ በሪቓ። ኣረ በሉ። ጸሓይና መሊኣ በሪቓ። ሙሉእ መልሲ። ብዘይ ሕቶ ርእይቶ። ሓራይ፣ ካልኣይቲ። ናይ ድምጻዊ ጀማል ሮመዳን ኣብ ችቸሮ ዝተደርፈት ገዛና ትብል መዓስ ዓመተ ምህረት ወይ ድማ ኣብ መበል ክንደይ በዓል ናጽነት ቀሪባ? ናይ ድምጻዊ ጀማል ሮመዳን። እታ ደርፊ ፈሊጥኩም ኣለኹም ዲኹም? ገዛና፣ እወ። ሃሜሉ። ኣይኮነትን። ኣዝዩ ብምዕሩግ፣ እ? ካብ 10 ዓመት ንቕድሚት። ካብ 10 ዓመት ሓራይ። ንኺድ፣ ንቐጽልዎ ንቕድሚት። ወይ ዓመተ ምህረት። ሕጂ ዓመተ ምህረት ረኺብኩማ፣ እቲኣ እውን ኣጉሊልኩም ክትረኽብዋ ስለ ትኽእሉ። ገምቱ እሞ ደሓነይ፣ ገምቱ እሞ ክሕግዘኩም እያ ኣነ ኸዓ። እወ፣ ድሕሪ ናጽነት፣ እወ፣ እወ። እወ፣ ካብ ናጽነት ደኣ እቲና ከይድና እምበር። 2000 ዓመተ ምህረት። 2000 ዓመተ ምህረት። ኖ፣ ኖ፣ ንኺድ። ኖ፣ ኖ፣ ኣጸቢቕኪ ኺዲ። 2015። 2015 ቀሪብካ ኣለኻ። ሕጂ ካብ 2015 ንድሕሪት ማለት እዩ። ቀሪብካ ኣለኻ ግን። ካብ 2015 ኢልካ ኣለኻ፣ ቀሪብካ። ሞሊቓትኒ ነይራ፣ ነጊረዮም ነይረ። 18። ኖ፣ ኖ፣ ንኺድ፣ ነጉድል እምበር፣ ነጉድል። እወ። 13። ሓንቲ ናይ መወዳእታ እንዳኽበኪ? ሓንቲ ናይ መወዳእታ ዕድል ክበኪ። በሊ። ኣይኮነትን። ሜሉ፣ ሃ? 12 ቀሪብኪ ኣለኺ እስኺ። 10 ኣይረኸብኩማን። ከይትግረሚ ኣብ መንጎ 10፣ እወ። ደሓን መሊስኪያ ኢኺ፣ ከም ምልስቲ ክሓስባ እየ። እዚኣ ከዓኒ ቀላል እያ፣ ፋዘር ካብ ኩሉ ኣባኻ ተስፋ ኣለኒ። ካብ ኣውራጃ ናብ ምምሕዳር ዞባዊ ዝተቐየረሉ ዓመተ ምህረት መዓስ ነይሩ? 1992። ኣይኮነትን። 1992 እንድያሞ ንምጻእ ናብዚ ገጽና ኣብኡ እያ ግን። 94። ቀሪብካ። ንላዕሊ ንታሕቲ? ንላዕሊ። 96። ኩላትኩም መሊስኩም። ኮርሶ ከመይ ትከታተሉ ዲኹም? ደሓን ኢኺ? ቢንያም ግርማይ ተኸታቲልኩሞ ነይርኩም ዶ ኣብ ዝሓለፈ ዓወቱ? ኣብ ናይ ቱር ዲ ፍራንስ? ከመይ ኣሎኸ? ሆይ በልክ እንዲኺ ከምዞም ኣብ ከተማ ወፂና ዝጨደርና። ደሓን ትፍትኑ። ቀላል እያ። ቢንያም ግርማይ ኣብ ዝሓለፈ ዓመተ 2024 ኣብ ቱር ዲ ፍራንስ ቀጠልያ ማልያ ተዓዊቱ ነይሩ። ሰለስተ መድረኻት እየን ከዓ ነይረን። እተን መድረኻት ኣብ መበል ክንደይ ክንደይ መድረኻት ነይረን? ሰለስተ ግዜ ተዓዊቱ? ሰለስተ ግዜ። እወ። እታ ቀዳመይቲ መድረኽ ክንደይ ነይራ? እታ ካልኣይቲ፣ እታ ሳልሰይቲ ማለት እዩ። ሓንቲ ብሳልሰይቲ። ሳልሰይቲ። እዋ፣ ኣታ እዚ ብልጫና ከሎ ክወስድዎ እዮም። እታ ካልኣይቲ ኸ? ሓሙሸይቲ። ሓምሸይቲ፣ ዕርያ። ኣብ ራብዐይቲ። ኖ፣ ኖ። ክንደይ? ሻድሸይቲ፣ ቀሪብኪ። ዋይ፣ በፂሕኩም ኣብታ ደለኹዋ ቁፅሪ ኣይኮነትን። ሓንቲ። ኣጆኺ፣ ቀሪብኪ ኣለኺ። ኣብ ሻምነይቲ። ሻምነይቲ። ክልተ በፂሕ ረኺብኩም ኣለኹም። ሳልሰይቲ ኸ ክንደይ ነይራ? ሰለስተ፣ ኣብ ሰለስተ መድረኽ እዩ ተዓዊቱ ነይሩ። ሰለስተ መድረኽ። እወ። ሕጂ እታ ሓንቲ ሳልሰይትን ሻምነይትን ረኺብወን ኣሎ። እታ ሳልሰይትን ናይ መወዳእታን ዝተዓወተላ መበል ክንደይ መድረኽ ነይራ? እወ። ኦብየስ፣ ሕጂ ድሕሪ ሻምነይቲ ዝነበራ መበል ክንደይ መድረኽ ነይራ? ይቐጽለኩም ኣለኹ እንዶ፣ ድሕሪ ይብለኩም ኣለኹ። ሻምነይቲ 10ይቲ ዶ ትኸውን? 10ይቲ። ቀሪብካ ኣለኻ። ሓንትን ናይ መወዳእታን ዕድል ክበካ። ዳርጋ ረኺብካያ ስለ ዘለኻ። ተብልዮ፣ ካብ 10ይቲ ንደሓር እያ። ሓያሎ ገማት እዮም እዞም ፋሚሊ። እዚኣ ሜሉ ኣባኺ ተስፋይ፣ ኣጆኺ። ሓራይ ዶኒ? ኣብ ምምጻእ ንሓርነት ቃልሲ መወዳእታ ከተማ ናጽነት ዝረኸበት ከተማ መን ነይራ? ኣይኮነትን። ዓሰብ። ዓሰብ፣ ኣንበሳ። ዕለት ከ ትፈልጥያ ዲኺ? ወይ ፋዘር? ዕለት 26። ዕለት 26። ወርሒ 5። ወርሒ 5። 91። 91። ኦ፣ ትኽክል። ባድመ ኣበየናይ ዞባ ናይ ሃገርና ትርከብ? ዞባ ጋሽ ባርካ። ዞባ ጋሽ ባርካ። ሙሉእ መልሲ። ሓራይ እምበኣር ክቡራት ተኸታተልቲ፣ ከምዚ ክትከታተልዎ ዝጸናሕኩም ንሕቶታተይ ገጽ ዝበሃል ኣየርኣይዎን ማለት እዩ። ኩሉ እዮም መሊሶሞ ዘለዉ፣ ሽልማት እውን ኣላቶም ማለት እዩ። ብምኽንያት በዓል ናጽነት የውሃና ትብልዎም ሰባት ተለውኹም ዕድል ክበኩም። ሜሉ ብኣኺ ዶ ክጅምር? ንመላእ ህዝቢ ኤርትራ ንስድራይ። ሓራይ፣ እሺ። ፋዘርከ? ንምሉእ ህዝቢ ኤርትራ፣ ሓይልታት ምክልኻል ኤርትራ፣ ንኩሉ ፈታዊና። ሓራይ። ንኩሉ ህዝቢ ኤርትራ፣ ብፍሉይ ከኣ ንከቲቶም ዘለዉ ደቀይ፣ ንኩሉ በቃ፣ ንኩሉ ሰብ። ሓራይ፣ እሺ። ንሕና ከኣኒ ምስ መላእ ስድራ ቤትኩምን ፈተውትኹም ርሑስ ቅንያት ናጽነት ክኾነልኩም ንምነ ማለት እዩ። እዚኣ ከኣኒ ካብ ሸዊት ስገም ኢንተርቴይመንት ርሑስ በዓል ናጽነት ንብለኩም ማለት እዩ። ሓራይ፣ ቴንክ ዩ፣ ቴንክ ዩ። ሓራይ፣ ቴንክ ዩ። ሓራይ እምበኣር ክቡራት ተኸታተልቲ፣ ሕጂ ዘለኹዎ ቦታ ከዓ ከምዚ ትርእይዎ ዘለኹም ኣብ ማእከል ከተማ ኣብ ሚኒስትሪ ትምህርቲ ከባቢ እየ ዘለኹ ማለት እዩ። ኣብ ትሕቲ ሚኒስትሪ ትምህርቲ። ሕጂ ከዓ ሓንቲ ህፃን ረኺበ ኣለኹ። ሽኮርና፣ መን ሽምኪ? ኤፍራታ መን? ኦኬ። ከመይ ኣሎ በዓል ናጽነት? ጽቡቕ። ከመይ ተስተማቕርዮ ኣለኺ? ምስ መን ኢኺ ትዘዋወሪ ዘለኺ? ምስ ማማ፣ ምስ ሓፍተይ። ምስ ማማኽን ምስ ሓፍትኽን። ሓራይ። እሞ ሓንቲ ሕቶ ዶ ክሓተኪ? መዓልቲ ናጽነት መዓስ መጽያ? ዓርቢ። ዓርቢ፣ ኣንበሳ። መዓስ ዓመተ ምህረት ከ ትፈልጥያ ዲኺ? መዓስ? 2081። 2081 ኣይኮነትን። ዓርቢ ንፍዕቲ ፈሊጥኪ ኣለኺ። 1991። ምሽ ዶ? ፈሊጥኪ ኣለኺ? ዕለት ከዓ ዕለት 24 ወርሒ 5 ማለት እዩ። ምሽ ዶ ኤፊ? ኣሰይ። ንመን ኢኺ ርሑስ በዓል ትብልዮ? ንኹላትኩም። ንኹላትኩም። ቴንክ ዩ። ነዘን ምሳኻ ዝመጻ ክትብልየን ዲኽን? ማማን ሓፍትኽን? መን እየን ሽመን? ደናይትን ቡቡን። ደናይትን ቡቡን። ንሕና ከዓኒ ርሑስ በዓል ናጽነት ምስ መላእ ስድራ ቤትኪ። ትመሃር ዲኺ ትምህርቲ? ኣበይ? ተኽሊት። እሞ ንደቂ ቤት ትምህርቲ ከ ኣይትብልዮም ዲኺ? ትብልዮም? ንሕና ከዓኒ ምስ ስድራ ቤትኪ፣ ምስ ብምሉኦም መማህርትኺ ርሑስ በዓል ናጽነት ንብለኪ። ሓራይ? ንሕና ከዓኒ፣ እዚ ቻነልና ሸዊት ስገም እንድያ ትበሃል። ጊፍት ክበኪ ብሽም ሸዊት ስገም። ሓራይ ዶ? ኤፊ ሽኮር፣ ንሕና ከዓኒ ርሑስ በዓል ናጽነት ንብለኪ። እዚኣ ኸዓ ናትና ህያብ እያ። ሓራይ? ሓራይ ዶ? ተሓጒስኪ ዶ? ቴንክ ዩ፣ ቴንክ ዩ ኤፊ ሽኮር። ኪድ በልና በዓል ማማ። ደሓን ዶ? ከመይ? መን ሽምኪ? መን? ኤልና ቢና። እንታይ ማለት እዩ? እግዚኣብሔር ናቢና። እወ፣ ክጥዕም ሽምኪ። ብምኽንያት 24 ግንቦት ንመን ኢኺ ዮሃና ትብሊ? ንህዝበይን ንስድራይን። ንህዝበይን ንስድራይን። ኣንበሳ። ኣበይ ክትመሃሪ? ቤት ትምህርቲ ፍረ ህይወት። ፍረ ህይወት። ንደቂ ቤት ትምህርትኺ ኸ ርሑስ በዓል ትብልዮም ዶ? እሞ ሕቶ ዶ ክሓተኪ? ናጽነት መዓስ መጽያ? ትፈልጥያ ዲኺ? 24 ግንቦት። 24 ግንቦት። ኣንበሳ። ዓመተ ምህረት ከ ትፈልጥያ? መዓስ ዓመተ ምህረት ናጽነት መጽያ? ሕጂ ዕለት 24 ዓው ኢልኪ ኸ መልስ ሓራይ። ዕለት 24 ኢልክኒ ኣለኺ ምሽ? ወርሒ 5። ዓመተ ምህረት ክትፈልጥያ? መዓስ? ዕለት 25። ኖ፣ ኖ፣ ዕለት ደኣ፣ እወ፣ ዓመተ ምህረት። ዓመተ ምህረት 25። ኖ፣ ኖ፣ ኣይኮነትን። የዐርያ። 1991። ሓራይ? ኣንበሳ። ንፍዕቲ። ሓራይ እምበኣር ክቡራት ተኸታተልቲ፣ ከምዚ ትከታተልዎ ዘለኹም ሃዋህው በዓልቲ ናጽነት ኣዝዩ ምዕሩግ፣ ኣዝዩ ብዙሕ ሰብ እዩ ኣብ ንከተማና ዝውሕዝ ዘሎ ማለት እዩ። ኣብ ዘለኹሞ ርሑስ በዓል ክኾነልኩም እንዳተመነኹ፣ ሕጂ ኸዓ ሓንቲ ሓፍትና ረኺበ ኣለኹ። መጀመርታ ሽምኪ ከተላልይና። ስመይ ራሄል ከሰተ እበሃል። ሓራይ ራሄል ሓፍተይ፣ ከመይ ኣሎ ሃዋህው በዓል ናጽነት? ብጣዕሚ ጽቡቕ ኣሎ። ርሑስ በዓል ይግበረልኪ። ኣኽቢሩ። ምስ መላእ ስድራ ቤትክን ፈተውትኽን ማለት እዩ። ኣሜን። ፈቓደኛ ዲኺ? ኣብዚኣ ቁሩብ ሕቶታት ኣለዋኒ ክሓተኪ። ሓራይ፣ ክኽእለ እንተኾይነ ምልሰልኪ። ኣጆኺ፣ ቀለልቲ ሕቶታት እየን። ኦኬ። ብሽክለታ ከመይ ትፈትኒ ዲኺ? ትፈልጢ ዲኺ? ኣይ፣ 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 ደሓን እየ። ቱር ዲ ፍራንስ ተኸታቲልኪ ነይርኪ ዶ? እዚ ዝሓለፈ ኣብ 2024 ዝነበረ? ሓራይ፣ ምስኣ ትኸይድ ሕቶ ክሓተኪ እየ ማለት እዩ። ቢንያም ግርማይ ኣብ ዝሓለፈ ዓመት 2024 ኣብ ቱር ዲ ፍራንስ ቀጠልያ ማልያ ተዓዊቱ ነይሩ። ኣብ ሰለስተ መድረኻት እየን ከኣ ተዓዊቱ። እተን መድረኻት ኣብ መበል ክንደይ ክንደይ መድረኻት ነይረን? ተኸታቲልክዮ ዶ መጀመርታ እቲ ዓወት? እወ፣ ማለተይስ ኣብ ቀዳማይ ዝወፀላ? እወ። መሊስካ ብታ ሕጂ ኣብ ሰለስተ መድረኻት? መድረኻት ኣብቲ ሓንቲ ኸ መበል ክንደይ ይወፅዋ ነይሩ? ኖ፣ ኖ፣ ሕጂ እንታይ ይብለኪ ኣለኹ ቀዳማይ፣ ቀዳማይ፣ ቀዳማይ ኮይኑ ዝተዓወተን መድረኻት ሲ ክንደይ ነይረን? ሰለስተ ግዜ ተዓዊቱ። ሰለስተ። እወ፣ ኣብ መበል ክንደይ መድረኽ? እቲ መድረኻት ኣዝዩ ብዙሕ መድረኽ እዩ ነይሩ። እወ፣ እወ፣ ኣይተኸታተልክዮን። ደሓን ንኣፍልጦ ክኾነኪ ኣብ ሳልሰይቲ መድረኽ፣ ኣብ ሻምነይቲ መድረኽ፣ ኣብ መበል 12 መድረኽ እየን ነይረን። ስፖርት ደሓን እየ። ስፖርት ደሓን ኢኺ። ሓራይ። ባድመ ኣበየናይ ዞባ ናይ ሃገርና ትርከብ? ጋሽ ባርካ። ሙሉእ መልሲ። ሓራይ። ኣብ ሃገርና ኣስታት ክንደይ ዝኾና ደሴታት ኣለዋ? ኣጆኺ ፈትኒ እሞ ክሕግዘኪ። 20፣ 30ን ገለን? ኖ፣ ኖ፣ ኣዝየን ብዙሓት እየን። ብዙሓት እየን? እወ። ኣስታት 130 ትኾን? ሓራይ፣ ወስኺ። ክንደን ጥራይ ኣይኮናን ዘለዋና፣ ኣዚኺ ወስኺ። ሶሪ። ወስኺ፣ ኣጆኺ ፈትኒ እሞ ክሕግዘኪ ኣነ ኸዓ። ካብ 130 ንላዕሊ ኾን? እወ፣ ወስኺ ንላዕሊ። 220። 220። ሕጂ ክትውስኺ እንዲኺ ወላ ሕጂ፣ ግን ሓንቲ ናይ መወዳእታን ዕድል እየ ዝህበኪ። 330። ረኺብክያ። ሕጂ ኣስታት እንድዩ፣ ልዕሊ 350። እወ፣ ፈቲንኪ ኢኺ፣ ጽቡቕ ፈተነ እዩ። ሃገራዊት መዝሙር ናይ ኤርትራ መን ገጢምዋ ወይ ከዓ መን ዘይምዋ? ኣጆኺ ፈትኒ። ዘምራ ጥራይ እየ ዝኽእል እምበር። ዘምርና፣ ጽቡቕ። ኣጆኺ ክሕግዘኪ እየ፣ ንዘምር ብሓንሳብ። ኣጆኺ። መን ገጢምዋ፣ መን ኣቢሉስ? ደሓን፣ ኣነ ክነግረኪ እየ። ኣነ መን ከም ዝገጠማ ወይ መን ከም ዝዘየማ ክነግረኪ እየ። ዘምርልና። ደሓን ዋላ ፍርቂ። ንኽብሪ ነዚ በዓል ማለት እዩ። ኤርትራ፣ ሓግዝዋ። ሓግዝዋ። ዘምረ። በዓል ደም እንዳልቀሰ ተደምሲሱ። መስዋእታ ብሓርነት ተደምሲሱ። ደሓን ኣኽለኪ እዩ። ክንዲ ዝመለስክያ ማለት እዩ። ሓራይ፣ ሓንቲ ናይ መወዳእታን ኣላትኪ ማለት እዩ። ናይ ድምፃዊ ጀማል ሮመዳን፣ ጀማል ሮመዳን ድምፃዊ ፈሊጥኪ ኣለኺ ዶ? ኣብ ችቸሮ ገዛና ትብል ደርፊ ደሪፉ ነይሩ። መዓስ ዓመተ ምህረት ነይሩ ወይ ድማ ኣብ መበል ክንደይ ዓመተ በዓል ናጽነትና ደሪፍዋ? ናጽነትና። እወ። ኣጆኺ ኣንበሳ። 27። ኖ፣ ኖ፣ ኣይኮነትን። የዕርያ። ተመለሲ። ካብ 27 ንድሕሪት ተመለሲ። 25። ሓንቲ ናይ መወዳእታን ቀሪብኪ ስለ ዘለኺ ኣስተውዒልኪ መልስያ። 25። ንድሕሪት ተመለሲ። ሕጂ እውን ሓንቲ ናይ መወዳእታን ዕድል ክህበኪ እየ። ወይ ዓመተ ምህረት ርኸብያ ወይ ከዓኒ ኣብ መበል ክንደይ ዓመተ ናጽነትና። ኣብ ዒስራታት ምዃኑ እኳ ርግጸኛ ኢኺ ወይ ዒስራታት? እወ። ግን መበገሲ እዩ፣ መበል መበገሲ። 23። ቀሪብኪ ኣለኺ፣ ሓንቲ ናይ መወዳእታን ክህበኪ። ኣብ ኣንዲ ከብጽሓኪ ሓንቲ ናይ መወዳእታን እናበልኩ። መበል 24 ዶ ትኸውን? ኖ፣ ኖ፣ ንድሕሪት እንዲ ክብለኪ ጸኒሐ። እወ። 22 እሞ። ኣብ መበል 20 ዓመተ ምህረት፣ ዓመተ ምህረት ከኣ 2011 እዩ ነይሩ። እወ፣ ደሓን ስለ ዝመለስኪ ህያብ ክንህበኪ ኢና። ብምኽንያት በዓል ናጽነት ዮሃና ትብልዮም ሰባት ተለውኺ ዕድል ክህበኪ እየ። ዝብሎም ስድራ ቤተይ፣ ንበዓል ቤተይ ኣብ ኣዲስ ኣበባ ዝቕመጥ፣ ንብሙሉአን በዓል ሓማተይ ኣበባ፣ እወ። ቴድሮስ፣ ንንዕድተይ መኣዛ፣ እወ። ንኩሎም ስድራ ቤትን ምስ ደቀይ። ሓራይ፣ እሺ፣ ደቅኺ ምሳኺ ኣለዉ? ኣለዉ። ንዕመ ዮሃና በሉ። ንዕመ። ንዒ። ኣበይ ኣሎ ብሩኽ? ንዕመ ዮሃና በሉ። ዮሃና። ጽናሕ እሞ እዚኣ ገብረልካ። ዮሃና ንመን ኢኻ ትብል? ንሙሉእ ህዝቢ ኤርትራ። ኣንበሳ። ንስድራ ቤተይ ከዳ። ሓራይ። ንኢሳያስ ኣፈወርቂ ኸኣ። ንኢሳያስ ኣፈወርቂ ኸኣ፣ እዋ፣ ንስኻ ኸ? ዮሃና። እወ። ንኹሉ ህዝብን ንኹሉ ስድራ ቤትን ንኢሳያስ ኣፈወርቂ ኸኣ፣ ሓራይ። የቐንየልና። ንሕና ከኣኒ ምስ መላእ ስድራ ቤትኩም፣ ምስ መላእ ፈታዊኹም ርሑስ በዓል ናጽነት ክኾነልኩም እንዳተመነና፣ ደጊመ ደጋጊመ ኸኣ የመስግነኩም። ብሽም ሸዊት ስገም ኢንተርቴይንመንት ከኣ ህያብ ኣላ። እዚኣ ድማኒ፣ ደጊምና ደጋጊምና ነመስግነኩም። ርሑስ በዓል ናጽነት። ቴንክ ዩ። ቴንክ ዩ። የቐንየልና። ሓራይ እምበኣር ክቡራት ተኸታተልቲ፣ እዚ ዘለኹዎ ቦታ ኣብ ትሕቲ ሚኒስትሪ ትምህርቲ ኮይነ እየ ሰባት ዝሓትት ዘለኹ። ጌና ሕቶታተይ ጌና ቀጻሊ እዩ ዘሎ። ሰናይ ምክትታል። ርሑስ ቅንያት ናጽነት። ሓራይ እምበኣር ክቡራት ተኸታተልቲ፣ ጌና ቀጻሊ ሰብ እንዳረኸብኩ እየ ዝኸይድ ዘለኹ። ኣብ ማእከል ከተማ ኣስመራ ኣዝዩ ብዙሕ ሰብ እዩ ዝውሕዝ ዘሎ፣ በዓል ናጽነት ንምብዓል ማለት እዩ። ሕጂ ኸኣ ሓደ መንእሰይ ረኺበ ኣለኹ። መጀመርታ ነዚ ዝገብረልካ ሕቶታት ፍቓደኛ ብምዃንካ፣ ብሽም ሸዊት ስገም ኢንተርቴይንመንት ኣዝየ ዘመስግነካ። ሽምካ ክተላልየና? ሽመይ ኤቨን ተኽለገርግስ ይበሃል። ኤቨን ተኽለገርግስ ይበሃል። ሓራይ ኤቫ ሓወይ፣ ከመይ ኣሎ ሃዋህው በዓል ናጽነት? ጽቡቕ፣ ብጣዕሚ። ብጣዕሚ ጽቡቕ። ከመይ ተስተማቕሮ ኣለኻ? ብጣዕሚ ጽቡቕ። ሓራይ እባ ሓወይ፣ ካበይ ኢኻ መጺኻ? ሕጂ ዝመጻኹሉ ካብ ሳዋ እየ። ካብ ሳዋ መጺኻ? እወ፣ ስትራክቸርካ እኮ ከምኡ ትመስል ኣለኻ፣ ምስ ኮንጎኻ፣ ምስ ገለ። ካብ ሳዋ ኢኻ መጺኻ? የስ። ኦኬ፣ ጽቡቕ ጌርካ በል ንገረና፣ ክንደይ ዙርያ ኢኻ? ኣባል እዚኣ? ኣባል 37 ዙርያ ኮይነ። ሓራይ? ኣብዚ እንተኾንክ ንዓኻ ክርኢ ክብል ግጥሚ የለን። ኖ፣ ኖ፣ ንስኻ ኣይትንቀሳቐስ። ይብለ ዘለኹ። ሓራይ። ኣባል 37 ዙርያ ኮይነ። ሓራይ፣ ኦኬ፣ ካብ ሳዋ ኢኻ መጺኻ? የስ፣ ኣዎ። ሓራይ። ንሰልፊ ኢኻ መጺኻ ዘለኻ ማለት እዩ። 37 ዙርያ ኮይነ። እወ። ሕጂ ቅድሚ ሸውዓተ መዓልቲ ሰልፈኛ ተመሪጸ ኣብዚ መጺአ ኣለኹ ማለት እዩ። ኣሰይ። 24 ጉንበት ከብዕል ተባሂለ ካብ ሳዋ መጺአ ኣለኹ። ኣሰይ፣ ጽቡቕ። እንኳዕ ደሓን መጻኻ። ከመይ ተዳሊኹም ኣለኹም ንበዓልቲ ናጽነት ንምብዓል? 24 ጉንበት መዓልቲ ኣብ ችቸሮ ዝካየድ ጽምብል ኢኹም ክትሳተፉ። ከመይ ተዳሊኻ ኣለኻ? ብጣዕሚ ጽቡቕ። ብሓፈሻ ኩላትኩም እቶም ሰልፈኛታት ከ ኣብ ከመይ ዓይነት ምድላዋት ኢኹም ዘለኹም? ብጣዕሚ ጽቡቕ። ከመይ ነይሩ ኣብ ሳዋ ታዕሊም ከመይ ነይሩ? ብሓፈሽኡ ንበዓልቲ ናጽነት ዝተዳለወ ሰልፍታት ከ ከመይ ነይሩ? እስከ ዕለና። ታዕሊም ብጣዕሚ ናትና ብጣዕሚ ጽቡቕ ነይሩ። ሕጂ ድማ ናይ ሰልፊ ኩሉ ታዕሊም እንድዩ፣ ኣብኡ ታዕሊምና ወዲእና፣ ዳሕራይ ከዓ ሕጂ ካብዚ ከዓ ናይ ሰልፊ 24 ጉንበት መዓልቲ ናጽነትና ንክነብዕል እወ። ኣስመራ መጺና ኣለና። በቃ፣ በዚ ዘሎ ሃዋህው ብጣዕሚ ደስ ኢሉና። ኣስመራ ካብ ኣጋይሽ ኣስመራ ማለት እዩ። እወ። ሕጂ ኢና መጺና ካብ ዝተፈላለየ ዞባታት፣ ካብ ዝተፈላለየ፣ ካብ ነዊሕ ጉዕዞ፣ ካብ ዝተፈላለየ ኢና መጺና። ኦኬ፣ ጽቡቕ፣ ጽቡቕ። ኣብ ሕጂ ወዲ መንደፈራ እዩ፣ ካብ መንደፈራ። ካብ መንደፈራ ኢኻ መጺኻ፣ ካብ ከተማ መንደፈራ። ኦ፣ ጽቡቕ፣ ጽቡቕ። እሞ ኣስመራ ከመይ ጸኒሓትካ? ኣስመራ ብጣዕሚ ጽፍፍቲ ቤላ። ጽቡቕ። ንሕና ኸኣ ደጊምና ደጋጊምና ርሑስ በዓል ክኾነልካ ኢና ንምነ። ሕጂ እሞ ኣብዚኣ ሕቶታት ኣለዋ ንኽሓተካ፣ ፍቓደኛ ዲኻ? ኦኬ፣ ሓራይ። ከርሶ ከመይ ኢኻ? ከርሶ ደሓን እየ፣ ብዙሕ ሪኤ ግን። ትርኢ ኢኻ። ሓራይ፣ እዚኣስ ክትምልሳ ተስፋ ገብር ማለት እዩ። ቢንያም ግርማ ኣብ ዝሓለፈ ዓመት 2024 ኣብ ዝነበረ ቱር ዲ ፍራንስ ማለት እዩ፣ ሰለስተ ግዜ ተዓዊቱ ነይሩ ማለት እዩ። ትዝክሮ ዲኻ? የስ። ኣበይ ነይርካ ሽዑ? ኣብዚ ነይረ፣ ንሳዋ ዳርጋ ምብጋስና ነይሩ። ንሳዋ ኣብ ምብጋስኩም እዩ ነይሩ። ኣብኡ ነይረ። ኦኬ፣ ሓራይ። እሞ ኣብ ክንደይ ክንደይ መድረኻት ተዓዊቱ? ትዝክሮ እንዶ? 12 መድረኽ። ሓራይ፣ ብድሕሪት ጀሚርካ ኣለኻ፣ ኣብ 12 መድረኽ? ኣብ ሰለስተ መድረኻት ተዓዊቱ ነይሩ። እታ ሓንቲ ረኺብካያ ኣለኻ። እተን ክልተ ከ ኣብ ክንደይ መድረኽ ነይረን? ኣጆኻ ኣውጻያ፣ ሻምናይ። ጽቡቕ። ክልቴን ኢኻ ትዝክረን? ሓንቲ ኻ ዘክር። እታ ናይ መጀመርታ እያ ጠፊኣትካ ዘላ። መጀመርታ ኣብ መበል ክንደይ መድረኽ? 12፣ እወ። ደሓን ክሕግዘካ፣ እተን ክልተ ረኺብካየን ስለ ዘለኻ ኣብ ሳልሰይቲ መድረኽ እዩ ተዓዊቱ። ሽዑ ኣበይ ኮንካ ትከታተሎ ነይርካ? ኣብ መንደፈራ። ኣብ መንደፈራ ኢኻ ነይርካ። እንታይ ተሰሚዕካ? ብጣዕሚ ሕጉስ ኢለ። ሕጉስ ኢልካ? እወ፣ ምኽንያቱ እቲ ጸሊም ኣፍሪቃዊ ነቲ ማለት ሲ ትሕበን፣ ኤርትራዊ ብምዃኑ ጥራይ ትሕበን ማለት እዩ። ናይ ብሓቂ፣ ናይ ብሓቂ፣ ናይ ብሓቂ ዝነኣድ ዓወት እዩ ኣበርኪቱ ቢንያም ግርማይ። ንቢኒ ከዓኒ ደጊምና ደጋጊምና ርሑስ በዓል ናጽነት ንብሎ ማለት እዩ። ሓራይ ክቕጽል እየ። ኣብ ምምጻእ ንሓርነታዊ ቃልሲ መወዳእታ ሓራ ዝወጸት ከተማ መን ነይራ? ከተማ ዓሰብ። ሙሉእ መልሲ። ዕለት ትፈልጣ? ድሕሪ ሰለስተ መዓልቲ፣ 21፣ 24፣ 26፣ 27። 26። ደሓን ረኺብካ ኣለኻ፣ ድሕሪ ክልተ መዓልቲ ማለት እዩ። ሓራይ። ክቕጽል ዶ? ከመይ ሕቶታተይ ከቢዱ ኣሎ ድዩ? ደሓን ጽቡቕ። ደሓን ኣሎ ምሽ? ሓራይ። ካብ ገዛእቲ ንኤርትራ ዝገዝእዋ ማለት እዩ፣ ናጻ ፕረስ ንደቀባት ዘፍቀደ ሃገር መን ነይራ? እስከ ድገምለይ። ካብ ገዛእቲ ሃገር ኤርትራ ናጻ ፕረስ ንደቀባት ዘፍቀደት ሃገር መን ነይራ? ካብተን ዝገዝኣና ሃገራት ሲ ናጻ ንደቀባት ዘፍቀደስ መን ነይራ? ካብተን ዝገዝኣና። ካብተን ዝገዝኣና ስወ ኣብያን ኮለል ኮለል በል። ጥልያን። ጥልያን እወ ኣይኮነትን፣ ኣየፍቀደን ፕረስ። ኣጆኻ ፈትን፣ ጥልያን ገዚኣትና ነይራ። ካልኦት ካብተን ዝገዝኣና ሲ ሃሰው ሃሰው በል። ኩለን ክበጽሕ እየ ማለት እዩ። ኣጆኻ ደሓን፣ ክልተ ዕድል ክበካ። ክልተ ዕድል ክበካ። ብሓቂ በል። እንግሊዝ እያ ነይራ። ሓራይ። ባድመ ኣበየናይ ዞባ ናይ ሃገርና ትርከብ? ዞባ ጋሽ ባርካ። ዞባ ጋሽ ባርካ። መሊስካያ ኣለኻ። ሓራይ፣ ሓንቲ ናይ መወዳእታ ተሪፋትካ ኣላ። ኣብ ሃገርና ኣስታት ክንደይ ዝኾና ደሴታት ኣለዋ? ሃገርና፣ ዋእ። እተን ዝፈልጠን ጥራይ ክነግረኪ። ሓራይ። ክንደይ ገለ ዘይኮነስ እወ። ዳህላክ ከቢር፣ ሓሊብ። ሓራይ ደሓን ኣስታት ክንደይ ደሴታት ትፈልጥ ንስኻ ኸ? ብዙሓት እኒአን ግን ብቁፅሪ ይፈልጠን እየ። ደሴታትና ብዙሓት ደሴታት ከም ዘለና እፈልጥ እየ። እወ። ቁፅሪ ግን ኣይፈልጦን እየ። ግን እተን ዝፈልጠን ደሴታት ወይ ከዓ እተን ዝረኣኹወን ማለት እዩ፣ ሓሊብ ሕጂ ሪአ። ሪኢኻ ኢኻ። እወ። ብምንታይ ኣጋጣሚ ከይድካ ነይርካ? ዓሰብ ከይድና። ዓሰብ ከይድካ ነይርካ። ኦ፣ ጽቡቕ፣ ጽቡቕ። በቃ ሓሊብ፣ በቃ እዚአን ክልተ እየን። ኦኬ፣ ሓራይ ደሓን ንዓኻ እውን ኣፍልጦ ክኾነካ ንድሕሪ ሕጂ ክንደይ ልዕሊ 350 ደሴታት ኣለዋና። እዘን ትፈልጠን ጥራይስ ኣይኮናን ማለት እዩ። ብዙሕ ኣሎ፣ ብዙሕ ልዕሊ ዓቐን። ሓራይ እምበኣር ደጊመ ደጋጊመ ብሽመይን ብሽም መሳርሕተይን ከምኡ እውን ብሽም ሸዊት ስገም ኢንተርቴይንመንት ኣዝየ ዘመስግነካ። ርሑስ በዓል ክኾነልካ ድማ ይምነ። ዮሃና ትብሎም ሰባት ተለዉኻ ዕድል ክበካ። ዮሃና ዝብሎም ቀንዲ ኣቦይ ነደይ። ሓራይ እሺ። ማዘረይ ኣመተ ወልደ ገብርኤል፣ ፋዘረይ ተኽለ ጊዮርጊስ ባህታ። ሓራይ። ኣብ መንደፈራ ዝርከቡ ማለት እዩ። ካብ መንደፈራ ውፅእ ኢልካ ኣረግቲ ምኽራን ዝበሃል ዓደይ ንክልቲኦም ቀንዲ ማለት እዩ። ልዕሊ ካልእ ኸዓ ንህዝቢ ኤርትራ፣ ኩሉ ህዝቢ ኤርትራ፣ ውሽጥን ወፃእን ዝርከብ ህዝቢ ኤርትራ፣ ነዚ ኩሉ ህዝቢ ኤርትራ ማለት እዩ። እወ። ኣብ ውሽጥን ወፃእን ዝርከብ ካልእ ኸዓ ንዓኺ መሳርሕትኻ። Thank you, thank you, thank you። ኣነ ኸዓኒ ምስ ብምሉኣቶም ደቂ ዙርካ ማለት እዩ፣ ምስዞም ብምሉኦም ምሳኻ መፂኦም ዘለዉ ንሰልፊ ጽቡቕ ዕድል፣ ጽቡቕ ስራሕ ክኾነልኩም እንዳተመነኹ፣ ርሑስ በዓል ደጊመ ደጋጊመ። ብሽም ሸዊት ስገም ኢንተርቴይንመንት እዛ ህያብ እዚኣ ንህበካ ማለት እዩ። Thank you። የቐንየልና። Thank you። ሓራይ እምበኣር ክቡራት ተኸታተልቲ፣ ተዓዊቱ ስለ ዝኸደ ኣቢሎም ተቐቢሎሞ ኣለዉ ማለት እዩ። ሓራይ እምበኣር ክቡራት ተኸታተልቲ፣ ከም ዝከታተልዎ ዘለኹም ኣብ ጎደና ሓርነት እየ ዘለኹ። መስመርና ድርዕና ኣብ ትሕቲ ዝብል ቴማ ኢና በዓል ናጽነት ነውዕሎ ዘለና። ደጊመ ደጋጊመ ሰናይ ምክትታል። Thank you። ሓራይ እምበኣር ክቡራት ተኸታተልቲ፣ መደበይ ከመይ ትከታተልዎ ኣለኹም? ፈቲኹሞ ክትኮኑ በዓልቲ ምሉእ ተስፋ እየ። ላይክ፣ ሼር፣ ሳብስክራይብ እናገበርኩም ከዓ ከተተባብዑና ንላቦ ማለት እዩ። ሕጂ ድማኒ ሓንቲ ሓፍትና ምሳይ ኣላ። ዮሃና ክትብል ዕድል ክበኪ። ናብዚኣ ጠምቲ። ኣነ ንደቂ ትምህርተይ፣ ንመምሃራነይ፣ ንወለደይ ዮሃና ክብል ይፈቱ። ንኩሎም ህዝቢ ኤርትራ፣ ናይ ደገን ናይ ኤርትራን ዮሃና ክብል ይፈቱ። ሓራይ፣ መጀመርታ መን ሽምኪ? ኣነ ሜላ ሙሉጌታ እበሃል። ሓራይ ሜላ ሓፍተይ፣ በዓል ናጽነት ከመይ ኣሎ? ደሓን እዩ። ሃዋህው በዓል ናጽነት ከመይ ተስተማቕርዮ ኣለኺ? ምስ መን ኢኺ ክትዘዋወሪ መጺኺ ዘለኺ ንከተማ? ኣነ በይነይ። በይንኺ? ኦ፣ እሞ ከመይ ተስተማቕርዮ ኣለኺ? ጽቡቕ፣ ደሓን እዩ፣ ጥዑም እዩ። ኦኬ፣ ሓራይ፣ ቴንክ ዩ በሊ። የቐንየልና። ሓራይ እምበኣር ክቡራት ተኸታተልቲ፣ ከምዚ ትከታተልዎ ዘለኹም፣ ሕጂ ካብዚኣ ሰለስተ ኣሕዋተይ ረኺበ ኣለኹ። ከመይ ኣለኹም? ከመይ ኣሎ በዓል ናጽነት? ጽቡቕ። ብኣኻ ዶ ክንጅምር? መጀመርታ ሽምካ ክተላለየና። ሽመይ ቅዱስ መድሃኔ ይበሃል። ቅዱስ መድሃኔ፣ ሓራይ። ቅዱሰይ፣ በዓል ናጽነት ከመይ ኣሎ? ማራ ጽቡቕ፣ ካብ ናይ ሎሚ፣ ካብ ናይ ዝሓለፈ ዓመት ናይ ሎሚ ኣዝዩ ጽቡቕ ኣሎ። ሓራይ፣ እሺ። ዮሃና ትብሎም ሰባት ኣለዉኻ፣ ዕድል ክበካ። መጀመርታ መላእ ህዝቢ ኤርትራ። ሓራይ። ከምኡ መላእ ስድራ ቤተይ። እሺ። ከምኡ እውን ኣቦይ። ኣቦይ፣ ሓራይ። ቴንክ ዩ፣ ቴንክ ዩ፣ የቐንየልና። መጀመርታ ሽምካ? መጀመርታ ስመይ እስቲፋኖስ ሳምሶን ይበሃል። ሓራይ እስቲፈይ። መዓልቲ ናጽነት ከመይ ተውዕሎ ኣለኻ? ጽቡቕ። ምስ መን ኢኹም ክትዘዋወሩ መጺኹም ዘለኹም? ምስ ስድራ። ምስ ስድራ። ስድራና። ኦኬ፣ ጽቡቕ፣ ጽቡቕ። ምስ ስድራኹም መጺኹም ኣለኹም። ኣዎ። ከመይ ኣሎ በዓልቲ ናጽነት እሞ? ካብቲ ናይ ዓሚ ኣጸቢቑ ኣሎ ሎሚ ዓመት። ዝበለጸ። ካብ ናይ ሎሚ ዓመት ከዓ ንዓመታ ኣዝዩ ዝበለጸ ክኾነልና እዩ ማለት እዩ። ኣዎ። ኦኬ፣ ሓራይ። ዮሃና ትብሎም ሰባት ተለዉኻ ዕድል ክበካ። መጀመርታ ስድራይ፣ ደቂ ገዛውተይ፣ መማህርተይ፣ ብፍላይ ኣቦይን ኣደይን የሕዋተይን፣ ቀንዲ ቀንዲ ድማ ንክቡር ፕረዚደንት ኢሳያስ ኣፈወርቂ። ኣንበሳ፣ የቐንየልና። ቴንክ ዩ፣ ንፉዕ። ንስኻ ከ መን ኢኻ ሽምካ? ሽመይ ብሩኽ መድሃኔ። ሓራይ ብሩኸይ፣ ከመይ ኣሎ በዓልቲ ናጽነት? ከመይ ተስተማቕርዎ ኣለኹም ምስ ስድራ ቤትካ ምዝዋር ኣብ ከተማ? ጽቡቕ ኣሎ። በዓልቲ ናጽነት ከመይ ኣሎ? ካብ ናይ ዝሓለፈ እንታይ ፍሉይ ነገር ርኢኻ? ጽቡቕ ኣሎ። ዋላ ካብ ናይ ሎሚ ትሓይሽ። ናይ ሎሚ ጥዕምቲ። መስመርና ድርዕና። መስመርና ድርዕና። ኣናብስ ገለ ዓይነት። እሞ ዮሃና ትብሎም ሰባት ኣለዉኻ፣ ዕድል ክበካ። ነቦይ። ነቦኻ፣ ሓራይ። ንመላእ ኤርትራ። ካልእ ኸ? ስድራ ቤተይ። ሓራይ። የቐንየልና። ቴንክ ዩ። ሓራይ። ሓራይ እምበኣር ክቡራት ተኸታተልቲ፣ ከምዚ ትከታተልዎ ዘለኹም መደብና ኣዝዩ ኣዝዩ ምዕሩግ እዩ ኮይኑ ዘሎ። ከተማ ኣስመራ ድማ ምስ ህዝባ ምስ ኩሉ ሽልማታ ኣዝያ ወቂባ እያ ዘላ። ርሑስ በዓል ይግበረልና። ኣብ ዘለኹሞ ድማ ሰላምን ጥዕና እንዳተመነኹ ርሑስ በዓል ደጊመ ደጋጊመ። ኣሰይ ትብዕቲ ንዒ። መን ሽምኪ? ዮርካይ። ዮርካቤል። ዮርኬ ካበይ መፂኺ? ካበይ? ነዚኣ እሞ ጠምተ እዚኣ ካሜራ ኣላ። ካበይ? ካብ ቤት መኻ። ካብ ቤት መኻ? ኦኬ፣ ምስ መን ክትዛወር መፂኺ ኣለኺ? ምስ መን? በዓል ማማ። ምስ በዓል ማማ። ዮሃና በሊ በሊ። ዮሃና ትብልዮም ሰባት ኣለዉ፣ ዕድል ክበኪ። ዮሃና በሊ። ዮሃና። ንመን ዮሃና ትብልዮ? ዮሃና ትብልዮም ሰባት ዕድል ክበኪ። ትመሃሪ ዲኺ ትምህርቲ? ክንደይ ክፍሊ ኢኺ ትመሃሪ? ኣዚለ። ኣዚለ? ኣበይ ኢኺ ትመሃሪ? ኦሪታ። ኦሪታ? ደቂ ቤት ትምህርቲ ኸ ዮሃና ትብልዮም ዶ? ደቂ ቤት ትምህርቲ ኸ ዮሃና ትብልዮም? ኢሂ። ኢሂ፣ ተኾንኪ ዮሃና ደይ ትብልዮም? መምህርኪ መምህር መን ትበሃል እሞ? መምህር ትርሓስ ዮሃና ትብልያ ዲኺ? ዮሃና ትብልያ ዲኺ? ርሑስ በዓል ትብልያ? መምህር ትርሓስ? ደቂ ክላስኪ ኸ ትብልዮም? ሓራይ፣ ንበዓል ማማ ባባኸ ትብልዮም? መን ኢልክኒ እሞ ሽምኪ? መን? ዮርካቤል። ዮርኪ ሽኮር። ኣነ ከዓኒ ምስ ብምሉኦም መማህርትኺ፣ ስድራ ቤትኪ፣ ኣሕዋትኪ ርሑስ በዓል ይብለኪ። ሓራይ ዶ? ቴንክ ዩ፣ ቴንክ ዩ። የቐንየልና። ሓራይ እምበኣር ክቡራት ተኸታተልቲ፣ ከም ዝትከታተልዎ ዘለኹም መደብና ጌና ቀጻሊ እዩ ዘሎ። ዮርኪ ከዓኒ ርሑስ በዓል ትብለኩም ኣላ ማለት እዩ። ሓራይ እምበኣር ክቡራት ተኸታተልቲ፣ መደብና ጌና ቀጻሊ እዩ ዘሎ። ሕጂ ኸዓ ሓንቲ ሓፍቲ ኣለኹ። መጀመርታ ሽምኪ ክተላልይና። ሓራይ፣ ሽመይ ፊልማዊት ዮሃንስ ይበሃል። ሓራይ ፊላ ሓፍተይ፣ ሃዋህው በዓል ናጽነት ከመይ ኣሎ? ጽቡቕ፣ ብጣዕሚ ጽቡቕ። ከመይ ተስተማቕርዮ ኣለኺ? ጽቡቕ፣ ኣምላኽ ይመስገን፣ ንዓመታ ከምዚ እዋን። ቴንክ ዩ፣ ኣሜን። ኣነ ከዓኒ ርሑስ በዓል ናጽነት ይብለኪ ምስ መላእ ስድራ ቤትኪ፣ ፈተውትኽን ማለት እዩ። ኣሜን። ብምኽንያት በዓል ናጽነት ሸዊት ስገም ኢንተርቴይንመንት ንገብሮ ዘለና መደብ እዩ እዚ መደብ እዚ። ፍቓደኛ ተኾንኪ ሓሙሽተ ሕቶታት ክሓተኪ። ሓራይ። ሓፈሻዊ ፍልጠት ከመይ ኢኺ? ደሓን። ክትምልስዮ ተስፋ ገብር ማለት እዩ። ሓራይ። ፊላ ሓፍተይ፣ ባድመ ኣበየናይ ዞባ ናይ ሃገርና ትርከብ? ኣብ ዞባ ጋሽ ባርካ። ኣብ ጋሽ ባርካ። ኢኺ መሊስኪዮ፣ ቀሊል እዩ። ቴንክ ዩ፣ ከምኡ ግበረልና ተባረኻ። ሓራይ። ናይ ድምፃዊ ጀማል ሮሞዳን ኣብ መዓልቲ ናጽነትና ዝደረፋ ኣብ ችቸሮ ገዛና ትብል ደርፊ መዓስ ዓመተ ምህረት ተደሪፋ ወይ ድማ ኣብ መበል ክንደይ በዓል ናጽነትና ተደሪፋ? እታ ደርፊ ፈሊጥኪያ ኣለኺ ዲኺ? ገዛና። ገዛና፣ እወ፣ ገዛና፣ ገዛና፣ ሓቋፊ ስምዒታትና። ኣዝያ ጥዕምቲ ደርፊ እያ። ሰሚዕክያ ክትኮኒ ኸዓ ተስፋ እገብር። እወ፣ ብዙሕ ግዜ። ብዙሕ ግዜ፣ እወ፣ እወ። ኣይ ቲንክ 2011 ኣብ መበል 20 ዓመት። ኣንበሳ፣ ኣንበሳ። ኣዝዩ ቀሊል ሕቶታት እዩ። ብሽክለታ ትከታተሊ ዲኺ? ከመይ ኢኺ? ብሽክለታ እኮ ኣይከታተልን እየ፣ ግን ነዚ ናይ ቢንያም ግርማይ ዓወት ብጣዕሚ ኩሉ ሰብሲ ኣብ ብሽክለታ ዝነበሮ ኣረኣእያስ እንዳዓበየ ይኸይድ። እወ፣ ኣዝዩ። ከመይ እንተበልክንስ፣ ኣብ መጀመርታ ኣብ ፖዲየም ዝደየበ ጸሊም ኣፍሪቃዊ ብምዃኑስ ኩሉ ሰብ ማራ እዩ ኤነርጀቲክ ኮይኑ። እወ፣ ኣፍሪቃዊ ብኣፍሪቃዊ ኸዓ ኤርትራዊ ምዃኑ ከዓኒ። ምዃኑስ ብጣዕሚ ኩሉ ሰብ ተኸታቲልዎ ነቲ መደብ። እወ። ኩልና ኢና ተኸታቲልክዮ ኢኺ? ተኸታተልቲ ኮይና ነርና። ምስኣ ትኸይድ ሕቶ እየ ክሓተካ፣ ኣነ ኸዓ ክትምልስያ ተስፋ እገብር ማለት እዩ። መጀመርታ እቲ ዝነበረ ሃዋህው ኣበይ ኮንኪ ትከታተልዮ ነይርኪ? ገዛ፣ ዝበዝሕ ግዜ ኣብ ገዛ። ሓደ ግዜ ኸዓ ከምዚ ሻሂ ክንሰቲ ኢልና ምስ መሓዙትና ወፂናስ ኣጋጣሚ እቲ ሰለብሬሽን ሽዑ ስዒሩስ ሰለብሬሽን ኣብ ከተማ ነይሩ። ኦኬ። በጋጣሚ ማለት እዩ፣ ሽዑ ኮይናትና ነይራ። እንታይ ተሰሚዕኪ ቢንያም ግርማይ ቀዳማይ? ብጣዕሚ ከምዚ ምሽ፣ እሞ ኸዓ ከም ናትካ ጸሊም ቆርበት ዝውንን ተዓዊቱ ክትሰምዕ ከለኻ ካብ ሙሉእ ጸዓዱ ገለ መለስ ማራ እዩ፣ ማራ ደስ ይብለካ። ደስ ይብለካ። ሓራይ፣ ቴንክ ዩ። እሞ ምስኣ ትኸይድ ሕቶ ክሓተኪ እየ፣ ክትምልስያ ኸዓ ተስፋ እገብር፣ ምኽንያቱ ተኸታቲልክዮ ስለ ዝነበርኪ ማለት እዩ። ቢንያም ግርማይ ኣብ ዝሓለፈ ዓመት 2024 ኣብ ቱር ዲ ፍራንስ ቀጠልያ ማልያ ተዓዊቱ ነይሩ። እተን መድረኻት ከዓ ሰለስተ መድረኻት እየን ነይረን። ሕጂ ኣብ መበል ክንደይ ክንደይ መድረኻት ነይረን? ኣብ ሳልሰይቲ። ሳልሰይቲ፣ ኣንበሳ። ሻምነይቲ ነይራ ድያ? ሻምነይቲ፣ ኣንበሳ። 11 መድረኽ ተዓዊቱ ድዩ? 11። ደሓን፣ ሓንቲ ዕርያ። እወ፣ እቲአን ፈሊጥክየን ኣለኺ እንዲኺ፣ ምሉእ መልሲ እያ፣ ግን ዝያዳ ክትረኽብያ መታን። ክድይብ ድየ ክወርድ እሞ? ደይቢ እምበር። ክድይብ ንላዕሊ። 14 መድረኽ። 14። ኣዚኺ ደይብኪ፣ 12 መድረኽ እያ ነይራ። ኦኬ፣ እታ ሳልሰይቲ ናይ መወዳእታ፣ እወ፣ ደይብ እንደ ኢለኪ። ኣዚኺ ደይብኪ ማለት እዩ። ሓራይ፣ ሓንቲ ናይ መወዳእታ ተሪፋትኪ ኣላ፣ ምስልና ክንደይ ሓይተኪ? ደሓን፣ ሕተትኒ፣ ኣይዝክሮን እየ። ሓራይ፣ ሓንቲ ክሓተኪ እየ። ኣብ ምምጻእ ንሓርነት ቃልሲ መወዳእታ ሓራ ዝወጸት ከተማ መን ነይራ? ዓሰብ። ዓሰብ፣ ኣንበሳ። እዚኣ ፍልጥቲ እያ፣ እወ። እሞ ሓንቲ ናይ መወዳእታ ክሓተኪ እየ። ሓምሸይቲ ማለት እዩ። ኣርባዕተ ኢኺ ግን ኢልክኒ። ኖ፣ ኖ፣ ሓሙሽተ ኢለኪ። ኣርባዕተ ኢኺ ኢልክኒ። ክንደይ ኢለ እያ ካሜራማን? ንመሳኸር። ሓሙሽተ ሕቶ ኢለኪ ጸኒሐ። ሓንቲ ናይ መወዳእታን ሕቶ ክሓተኪ እየ ማለት እዩ። ካብ ገዛእቲ ሃገራት ናጻ ፕረስ ንደቀባት ዘፍቀደት ሃገር መን ነይራ? ናጻ? እወ፣ ካብዘን ዝገዝኣና ሃገራትሲ ንደቀባት ናጻ ፕረስ ኢላ ዘፍቀደት ሃገርስ መን ነይራ? እተን ዝገዝኣና መን መን እየን? ሕጂ ካብኣተን ሃሰው ሃሰው በሊ ማለት እዩ። ንደቀባትሲ ነጻ? ናጻ፣ እወ። ክኣትዉን ክወጹን ማለት እዩ። እወ። ኦኬ፣ ኣብ ናይ ኢታሊ ኣይፍቀደሉን ነይሩ። እወ። ትረኽብያ ኢኺ። ኦብቪየስ። ይፍትን ደሓን። እወ። ኣብ ሂስትሪ ከዓ ደሓን እየ፣ ንፍዕቲ ኣይኮንኩን። ደሓን ኣጆኺ ክሕግዘኪ እየ። ግን ብታሽሙ ክትሓስብስ ጥልያን ኢልኪ ጸኒሕኪ፣ ጥልያን ኣይኮነትን። ኣጆኺ ፈትኒ። ተርኪሽ እውን ክትክእል እያ። ኣይኮነትን። እወ። ሓንቲ ናይ መወዳእታ ዕድል ክህበኪ እየ። ኣይጠቐስኩን እኮ። እሞ ትብሊ ኣለኺ ማለት ትጠቕሲ ኣለኺ፣ ኣይኮነትን ኢለኪ ኣለኹ። እወ። እሞ ጥልያን ኢልኪ ኣይኮነትን ኢለኪ። ቱርኪ ኢልኪ ኣይኮነትን ኢለኪ። ኖ፣ ኖ፣ እዚ ደሰላስሎ ዘሎ ሓራይ፣ ሓጊዘኪ እየ፣ ሓጊዘኪ እየ። ደማ ኣጆኺ ፊላ ሓፍተይ። ሓንቲ ናይ መወዳእታን። ኣርባዕተ መሊስኪ ኣለኺ፣ ኣዝዩ ደስ ዘብል እዩ። ሓግዝኒ እምበር ኣብዚኣስ ገለ ግበርኒ። እንታይ ደኣ ክሕግዘኪ እየ ጓለይ? ግን እሞ ሰለስተ፣ ክልተ ጠቒስክስ ኣይኮነትን ኢለኪ። ትፈትኒ እሞ ክነግረኪ እየ ደሓን። ሓደ ደሓን ሓንቲ ኢለኪ ጸኒሐ ክልተ ዕድል ክህበኪ እየ። ኣጆኺ። ከይጋገ ዝፈርሕ ሰብ ኣጆኺ። ኖ፣ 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 ከይትጋገይ ኣይትፍርሒ። ፈትኒ፣ ዝፈተነ እዩ ዝዕወት። ባይ ዘ ወይ እንድሕር ደሓን ክህበኪ እየ፣ ሽልማት ኣላትኪ። እወ። ኣርባዕተ ሕቶ ስለ ይግባኣኒ እንድዩ። ዋይ ኮንፊደንስ። ኣጆኺ ክህበኪ እየ፣ ይግባኣክን ፈረቓን። ዋይ ሸዊት ፈትኒ። ኢንተርቴይንመንት፣ እዚ ሕቶታትኩምሲ በርቲዑ ድዩ? ኣርባዕተ መሊስኪ። ብጣዕሚ። ኣይበርትዐን፣ ኣይበርትዐን። ኣርባዕተ መሊስኪ። ካብዚ ንላዕሊ? እንታይ ደኣ ኣጆኺ። ካብዞም ዝገዘኡና ሃገራት እሞ ዘክሪ። ቀልል ካብ ማታ እታ መልሲ ከይትግረሚ። ማራ እያ ቀላል። ተትፍትኒ ነይርክስ ምሓገዝኩኺ ነይረ ኣነ። ክፍትን እንድየ ጸኒሐ፣ እተን ክልተስ ፈቲነ እየ። እወ፣ ጽቡቕ ኣለኺ እኮ። ቱርኪ፣ ጥልያን ገለ ገዚኣትና እንድያ፣ እሳ ኸኣ ከምኦም እያ ገዚኣትና። ሕጂ ቱርኪ፣ ጥልያን ገለ ግን ናጻ ንደቀባት ኣየፍቀደን። ብድሕሪ መጋረጃ ገይረ። ደሓን ጸገም የለን። እዚኣ ንኣፍልጦ ክትኮነኪ ንዓኹም ክነግረኪ እየ፣ እንግሊዝ እያ። እንታይ ኮይኑ ድሓ ሰብ እኮ? እሞ ከምኡ ክብለኪ ጸኒሐ፣ ማራ እያ ቀላል ኢለኪ። እንታይ እስከ? ሰብ ከማንሲ ንበዓል ቱርኪ ገለ ኣይምበለን። እወ። ኣይ፣ ንእንግሊዝ ቀዳመይቲ ምመጸትኪ ነይራ። እወ። ናይዘን ዝመለስክየን እዚኣ ሽልማት ኣላትኪ። ርሑስ በዓል። ደጊምና ደጋጊምና ምስ ስድራ ቤትኪ፣ ምስ መላእ ብምኽንያት በዓል ናጽነት ከኣ ዮሃና ትብልዮም ሰባት ኣለዉ፣ ዕድል ክህበኪ። ሓራይ፣ እሺ፣ የቐንየለይ። በዚ ኣጋጣሚ ንሸዊት ኢንተርቴይንመንት፣ በዚ ኣጋጣሚ ርሑስ በዓል ንዓመታ ከምዚ እዋን። Thank you። ኣሜን። ይብለኩም። እወ። ካብኡ ብምቕጻል ንሙሉእ ስድራ ቤተይ ርሑስ በዓል ናጽነት፣ ከምኡ እውን ንሚኒስትሪ ሕርሻ፣ ሓራይ። ገጀረት ዘለዉ፣ ሓልሓለ ዘለዉ፣ ዞባ በሪኽ ዘለዉ ብምሉኦም ብሓፈሻ ኣብ ሚኒስትሪ ሕርሻ ዘለዉ ብምሉኦም ማለት እዩ። እወ፣ ርሑስ በዓል ናጽነት ንዓመታ ከምዚ እዋን ብፍቕርን ስኒትን ኣሜን። ይብል። እወ። Thank you። ሓራይ፣ ሓራይ ፊላ ሓፍተይ። ንሕና ከኣኒ ርሑስ በዓል ክኾነልኪ ምስ መላእ ስድራ ቤትኪ፣ ፈተውትኽን መሓዙትክን ርሑስ በዓል ንብለኪ። ኣሜን። ሓራይ፣ ሓራይ ፊላ ሓፍተይ። Thank you። ሓራይ እምበኣር ክቡራት ተኸታተልቲ፣ ኣብ ጎደና ሓርነት እየ ዘለኹ። ርሑስ በዓል ደጊመ ደጋጊመ፣ መስመርና ድርዕና ኣብ ትሕቲ ዝብል ቴማ ኢና በዓል ናጽነትና ነውዕሎ ዘለና። ደጊመ ደጋጊመ ርሑስ በዓል ክኾነልኩም እንዳተመነኹ፣ እምበኣር ክቡራት ተኸታተልቲ፣ ከም ዝተከታተልዎ ዘለኹም ኣብ ከተማ ኣስመራ ኣዝዩ ብዙሕ ሰብ እዩ ዝንቀሳቐስ ዘሎ ማለት እዩ። ንሕጂ ኸዓ ሓንቲ ሽኮሪና ቆልዓ ረኺበ ኣለኹ። ንዕና ዝጠምት እሞ ጽብቕቲ፣ መን ሽምኪ? ናእሚ ቢንያም። ናእሚ ቢንያም። ናእሚ ትሽኮር፣ በዓልቲ ናጽነት ከመይ ኣሎ? ጽቡቕ። ጽቡቕ። ምስ መን ኢኺ ክትዛወሪ መጺኺ ዘለኺ? ምስ ባባ። ምስ ባባ? ኦኬ፣ በዓልቲ ናጽነት ከመይ ኣሎ? ጽቡቕ። ጽቡቕ። ዮሃና ትብልዮም ሰባት ኣለውኺ ዶ? ንመን ንመን ኢኺ ዮሃና ትብልዮም? ነዝመራ። ነዝመራ። ንኻልእ ኸ? ንሩታ። ንሩታ። ካልእ ኸ? ኣጆኺ ቀጽሊ። ካልእ ኸ ንመን ኢኺ ዮሃና ትብልዮም? ካልእ ኸ? ንህያብ። ንህያብ። ህያብ ተረሲዑ ጸኒሑ እዚ ኩሉ ምሳኺ ከሎ። ካልእ ኸ? ንንግስቲ። ንንግስቲ። ንኣለኮ። ካልእ ኸ? ካልእ? እወ። ርሑስ በዓል ናጽነት። ርሑስ በዓል ናጽነት። ሓራይ ናእሚቱ ሽኮር፣ ንሕና ከዓኒ ምስ ብምሎም ስድራ ቤትኪ ርሑስ በዓል ናጽነት ንብለኪ። ሓራይ? Thank you. You're welcome መዓረይ። ሓራይ፣ thank you፣ የቐንየልና። ቻው፣ thank you። ሓራይ እምበኣር ክቡራት ተኸታተልቲ፣ መደበይ ገና ቀጻሊ እዩ ዘሎ። በዚኣ ከዓኒ ጅምዕ ኢሎም ተምሃሮ ረኺበ ኣለኹ። ናብኦም ከብለኩም። ምሳኹም ተተሳኣልኩ ጸገም ኣለዎ ድዩ? ሓራይ እምበኣር ክቡራት ተኸታተልቲ፣ ሕጂ ኸዓ ኣብ ማእከል ጎደና ኣስመራ እየ ዘለኹ። ኣብዚኣ ከዓኒ ሽኮሪናታት ጀምዓ ረኺበ ኣለኹ። እስከ ኣላልዩና። ቤት ትምህርቲ ሓፈሻዊ? 1114። ሓንሳብ ክንደግማ፣ እስከ ድገማ። ቤት ትምህርቲ ኣስመራ ሓፈሻዊ 1114። ንሳዋ ኢኹም ትኸዱ ዘለኹም? ከመይ ኣሎ ምድላዋት ናይ ሳዋ? በዓልቲ ናጽነት ከ ከመይ ኣሎ? ኦኬ፣ ሓራይ። ሽም ዳ ኣለኩም ድዩ ዋላስ? ቅሰን፣ ኣብዚኣ ኢና ቅሰን። ቅሰን። ኦ። በዚ ኸላ? ባርነኸ? Thank you, thank you። የቐንየለይ። ኣጆኻ፣ ኣጆኻ በሊ። ርሑስ ሓድሽ ዓመት መላእ ህዝቢ ኤርትራ። ኣይታውኻ። ኦረ። ርሑስ ሓድሽ ዓመት ንኩሉ ኣብ ውሽጥን ኣብ ደገን ዘሎ ንምክልኻል ኤርትራ ኩላትና ርሑስ ሓድሽ ዓመት። 38 ዙርያ ሞራል። Thank you። ኣስመራ ሓፈሻ ካብ ኩሉ ሰላም። ወሲዱ ሰላም ለሰና። ወሲዱ ለሰና ካብ ሰባ ራውንድ 38። እንኳዕ ናብ ሜይ 24 ኣብፅሓና። እንኳዕ ሓጎሰኩም። 11 11 ወትሩ 11 12። ናይ ሃገርኩም ዓጢጥኩም ክሳብ ክትገብሩ ምምፃእኩም ብጣዕሚ thank you እንዳበልና 1114 ባሕርና። ወነንቲ ባሕርና። ሓራይ፣ thank you, thank you። ቻው ቻው። ኣብ ሸዊት ስገም ኢንተርቴይንመንት። እወ። ሓራይ እምበኣር ክቡራት ተኸታተልቲ፣ ከምዚ ክትከታተልዎ ዝጸናሕኩም፣ እዞም የሕዋትና ከዓኒ 38 ዙርያ ድሕሪ ገለ ኣዋርሕ ንሳዋ ዘምርሑ ዘለዉ እዮም። ኩሉ ግዜ ልሙድ እዩ ከምዚ ዝኾነ ታሽሙ ጽሑፍ ጌርካ ንሳዋ ምብጋስ ማለት እዩ። ሕጂ ድማ ወነንቲ ባሕርና ኢሎም እዮም ንታሽሙ ቅሰን ኢሎም ከዓ ናይ ክቡር ፕረዚደንት ሃገረ ኤርትራ ኣቶ ኢሳያስ ኣፈወርቂ ስእሊ ወኪል ገይሮም ኣዝዮም ደስ ዘብሉ ቆልዑት እዮም። ብሽመይን ብሽምኩምን ከዓኒ ኣዝየ የመስግኖም። ሰናይ ምክትታል። መደብና ጌና ቀጻሊ እዩ ዘሎ። ሓራይ እምበኣር ክቡራት ተኸታተልቲ፣ ከም ዝትከታተልዎ ዘለኹም ካብ ኤዱኬሽን ቁሩብ ብሩድ ኢለ ኣለኹ ማለት እዩ። ሕጂ ድማ ሓደ ሱዳናዊ ሓወይ ረኺበ ዘለኹ፣ ርሑስ በዓል ከብሎ እየ። ሰላም። መርሓባ። በዓልቲ ናጽነት ከመይ ኣሎ? ደሓን ጽቡቕ፣ መርሓባ። ሰላም፣ ማሻኣላህ። ትግርኛኻ ይኽእል ይመስለኒ ቁሩብ ቁሩብ። مرة كويس. اسمي بابكر عبد الرحمن. እወ። نقول ألف مبروك للشعب الإريتري العيد بتاع الاستقلال 34. ألف ألف مبروك للشعب الإريتري. وتحية خاصة لمنتظر معتصم كدوسة. Thank you፣ የቐንየልና። ብጣዕሚ ኢና ነመስግነካ። شكرا، شكرا. ሓራይ እምበኣር ክቡራት ተኸታተልቲ፣ ከምዚ ክትሰምዕዎ ዝጸናሕኩም፣ ንመላእ ህዝቢ ኤርትራ ርሑስ በዓል ይብለና ኣሎ ማለት እዩ። የቐንየልና። ንሕና እውን ደጊምና ደጋጊምና ርሑስ በዓል ንብሎ ማለት እዩ። ኣብ ዝተፈላለየ ዓለም ዘለኹም ርሑስ በዓል ናጽነት፣ መስመርና ድርዕና። ሓራይ እምበኣር ክቡራት ተኸታተልቲ፣ ሕጂ ኸዓ ኣብ ማእከል ከተማ ካቴድራል ኢለ ኮይነ ዘለኹ ማለት እዩ። ኣብ ካቴድራል ከዓ ሰለስተ የሕዋት ረኺበ ኣለኹ። ርሑስ በዓል ከብሎም እየ ማለት እዩ። መጀመርታ ሽም ክትነግርና? ሲና ኣማኑኤል። ሓራይ ሲና ሓፍተይ፣ በዓል ናጽነት ከመይ ኣሎ? ብጣዕሚ ጽቡቕ። ሃዋህው በዓል ናጽነት ምስ ስድራ ቤት ምዝዋር ከመይ ኣሎ? ብጣዕሚ ጽቡቕ፣ ፍሉይ ኮይኑ ሃሪኡ። ምሽ ዶ? እዋ፣ ደስ ኢሉኒ። ሓራይ ጽቡቕ። ዮሃና ትብልዮም ሰባት ኣለዉ፣ ዕድል ክበኪ። ኣብ ካናዳ ተቐመጠ ሓትነይ። ኣራይ። ምስ ኩሎም ደቃ፣ ምስ በዓል ቤታ። እወ። ኣብ ዱባይ ዝርከብ ሓወቦይ፣ ኣብ ኣሜሪካ ትርከብ ሓትነይ፣ ኣቦሓጎይ፣ ምስ እወ። ኩሎም ደቆም ስድራቤቶም ሰላም ክብሎም እፈቱ። ዮሃና። ሓራይ ሲና ሓፍተይ። ኤርትራ። ንህዝቢ ኤርትራ ኸዓ። ኣራይ፣ ቴንክ ዩ። ንሕና ኸዓ ምስ ስድራ ቤትኪ፣ ምስ ምሉኦም ፈተውትኺ ርሑስ በዓል ክኾነልኪ ንምነ ማለት እዩ። ዋላ ንዓኹም። ቴንክ ዩ፣ የቐንየልና። መን ሽምካ ስኻኸ? ኣዶናይ ኣማኑኤል። ኣዱ ሓወይ፣ በዓል ናጽነት ከመይ ኣሎ? ጽቡቕ። ምስ መን ኢኻ ክትዛወር መጺኻ ዘለኻ? ምስ ስድራ ቤተይ። ምስ ስድራ ቤትካ? እዋ። ሓራይ፣ እሞ ከመይ ረኺብካዮ በዓል ናጽነት? ጎደና ኣስመራ ከምዚ ኮይና ወቂባ፣ ደሚቓ እያ ዘላ። ከመይ ረኺብካዮ? ጽቡቕ። ዓሚ ተዛዊርካ ነይርካ ዶ? እዋ። ዓሚ? ዓሚ፣ እዋ። ናይ ዓሚ ዶ ትጥዕም ናይ ሕጂ? ዓሚ። ናይ ዓሚ? እንታይ ፍሉይ ርኢኻ ዓሚ? ዓሚ? እሱ ጽቡቕ። ናይ ዓሚ ጽቡቕ። ሓራይ፣ ንመን ኢኻ ዮሃና ትብል? እንኳዕ ኣብዚ ብቅዓና ትብሎ ንመን ኢኻ? ዮሃና። ንመን ዮሃና ትብሎ? ኣኮይ ንኣቦይ። ኣራይ? ንሓትነይ። ሓግዝዮ፣ እወ። ካልእ ኸ? ንኣቦሓጎይ፣ ዓባይ። ኣኮይ፣ ኣባይ። መን እዮም ምሳኻ መጺኦም ዘለዉ? በዓል ባባ? በዓል ባባ። እሞ ንበዓል ባባ ኸ ዮሃና ኣይትብሎም እንዲኻ? ዮሃና። ዒራ ምሳኻ ዘለዉ ምሽ? ንስኻ ኸ መን ሽምካ? መን ሽምካ? ፒቲ ሽኮር። በዓል ናጽነት ከመይ ኣሎ? ጽቡቕ ኣሎ። ንመን ኢኻ ሰላም ትብሎም? ዮሃና ትብሎም ሰባት ኣለዉኻ ዶ? ምስ መን ኢኻ ክዛወር መጺኻ ዘለኻ? ንማማ፣ ንባባ። ማማ፣ ንባባ። ንማማን ንባባን። ምሽ ዶ? ኣሰይ፣ ንሕና ኸዓኒ ንባባኻ፣ ንማማኻ፣ ንዓኻ ርሑስ በዓል ንብለካ ማለት እዩ። ሓራይ ዶ? ቴንክ ዩ። የቐንየልና። ብጣዕሚ ኢና ነመስግነኩም። ቴንክ ዩ። ቻው። ቻው። ቻው፣ ሽኮሪናታት። ቴንክ ዩ። ሓራይ እምበኣር ክቡራት ተኸታተልቲ፣ ከምዚ ትከታተልዎ ዘለኹም፣ ህዝብና ንከተማ ኣስመራ ኣዝዩ፣ ኣዝዩ ውሒዙ ምስ ስድራ ቤቱ፣ ምስ መሓዙት፣ ምስ መቕርቡ ይዛወር እዩ ዘሎ። ገና ሃዋህው ናጽነት ከመይ ምዃኑ ንድሕረይ እንዳኸድኩ ከርእየኩም እየ ማለት እዩ። ሰናይ ምክትታል። ሓራይ እምበኣር ክቡራት ተኸታተልቲ፣ መደብና ገና ቀጻሊ እዩ ዘሎ። ሕጂ ኸዓ ሓንቲ ሓፍተይ እየ ረኺበ ዘለኹ። መጀመርታ ሙሉእ ሽምካ ተላልየኒ። ሽመይ የለን ተኽለኣብ ይበሃል። ሓራይ እሺ። ካብ ሃገረ ኣሜሪካ መጺአ፣ ካብ ሲያትል። ኦኬ፣ ጽቡቕ። ዮሃና ንመላእ ሃገረ ኤርትራ፣ ንኩሉ ሰራዊት ኤርትራ ዮሃና ይብል። ሓራይ። ንቤተሰብ ምልኦም ዮሃና፣ ንኣሕዋተይ ኣብ ኤሮጳ ዘለዉ፣ ደቂ ሓፍተይ፣ ደቂ ሓወይ፣ እወ። ናብ ኤርትራ ዘለዉ ኣኮታተይ፣ ኣሞታተይ፣ ሓትነታተይ፣ ንመላእ ቤተሰብ ዮሃና ይብል። ሰላም ይምነይ። ኦኬ፣ የቐንየልና። ቴንክ ዩ። በዓል ናጽነት ከመይ ኣሎ? ሃዋህው ናጽነት ኣብ ከተማ ኣስመራ ከመይ ተስተማቕርዮ ኣለኺ? ጽቡቕ የስተማቕሮ ኣለኹ። ድሕሪ 18 ዓመት ናብዚ መጽየ። ኦኬ፣ ብጣዕሚ ጽቡቕ። ደስ ይብል። ኣራይ፣ ከመይ ጸኒሕኪ ኣስመራ? ስድራ ቤት ከመይ ጸኒሖምኺ? ጽቡቕ ጸኒሖምኒ፣ ስድራ ቤት ጽቡቕ ኣለዉ። ኦኬ። ዮሃና፣ ዮሃና ንመላእ ሃገር። ሓራይ፣ ንሕና ከዓኒ ደጊምና ደጋጊምና ምስ ምሉኣት ስድራ ቤትኪ ርሑስ በዓል ክኾነልኪ ንምነ ማለት እዩ። ኣሜን። የቐንየልና። ገንዘብ። ቴንክ ዩ። ሓራይ እምበኣር ክቡራት ተኸታተልቲ መደብና፣ ከምዚ ትርእይዎ ዘለኹም ጌና ቀጻሊ እዩ ዘሎ። ሰናይ ምክትታል ክኾነልኩም እንዳተመነኹ፣ ሕጂ ኸዓ ሓደ ሓወይ እየ ረኺበ ዘለኹ። መጀመርታ ሙሉእ ሽምካ? መጀመርታ ስመይ ዓወት ሙሉእ ይበሃል። ዝመጻእኩሉ ኸዓ ካብ ዓዲ ቀይሕ ማለት እዩ። እወ። እንደገና፣ ዮሃና በቃ። ሓራይ፣ ጸገም የለን፣ በል። ዮሃና ንመላእ ህዝቢ ኤርትራ፣ እንደገና ንምክልኻል ኤርትራ፣ እንደገና ከዓ ውሽጥና ወፃን ዘለዉ ኤርትራውያን ንኩሎም ዮሃና ብሓባር እንዳበልና ነዚ ሰናይ በዓል ክነብዕሎስ ተመሳለና ማለት እዩ። ከመይ ኣሎ ሃዋህው በዓል ናጽነት? ናይ ብሓቂ ጽቡቕ ኣሎ፣ ካብ ዝተጸበናዮ ንላዕሊ ኮይኑ ጸኒሕና ማለት እዩ። ኦኬ፣ ጽቡቕ። እሞ ሕጂ ኣብዚኣ ሓሙሽተ ሕቶታት ኣለዋኒ። ፍቓደኛ ዲኻ? እወ፣ ወላ ክሓተካ? እሺ። ሓፈሻ ፍልጠት እሞ ከመይ ኢኻ መጀመርታ? ደሓን እየ፣ ዓቕሚ ነፍሰይ ዝፍትን እየ። ዓቕሚ ነፍስኻ። እወ። ኣጆኻ፣ ንሕና ከዓ ልዕሊ ዓቕምኻ ኣይንብለካን ኢና። እሺ። ሓራይ፣ ናይ ድምፃዊ ጀማል ሮመዳን ኣብ መዓልቲ ናጽነት ሽቸሮ ዝተደረፈት ኣዝያ ጥዕምቲ ደርፊ፣ ገዛና ትብል ደርፊ ኣላቶ። መዓስ ተደሪፋ? ወይ ዓመተ ምህረት? 2011። ሓራይ፣ ጽቡቕ ዓመተ ምህረት ረኺብካያ ኣለኻ። ኣብ መበል ክንደይ መዓልቲ ናጽነትና ኸ ተደሪፋ? መበል 20 መዓልቲ፣ መበል 20። መበል 20። ጽቡቕ፣ ጽቡቕ ረኺብካያ ኣለኻ። ሳይክል ትከታተል ዲኻ? ኮርሶ? እወ፣ ደሓን እየ። ትከታተል ኢኻ? ይከታተል እየ። ንቢንያም ግርማይ ኣብ ቱር ዲ ፍራንስ ተኸታቲልካዮ ነርካ ዶ? እወ፣ ግድን። ተኸታቲልካዮ ነርካ? ወዲ ሃገርና ዘለና። ምሽ ዶ? እወ። ሓራይ፣ እዚኣ ምስኣ ትኸይድ ሕቶ እየ ክሓተካ። ቢንያም ግርማይ ኣብ ዝሓለፈ ዓመተ 2024 ኣብ ቱር ዲ ፍራንስ ኣብ ሰለስተ መድረኽ ተዓዊቱ ነይሩ። ሓቀይ? እወ። ኣብ መበል ክንደይ መድረኻት እየን ነይረን እተን ዓወት? ኣብ ሰለስተ። ኣብ ሳልሰይቲ? ሻሙነይቲ። ሻሙነይቲ። መበል 12 ኸዓ። መበል 12 ኸዓ። ጽቡቕ ጌርካ ተኸታቲልካዮ ኢኻ ማለት እዩ። እወ፣ ንቢኒ ተኸታቲልና። ከመይ ነይሩ እቲ ሃዋህው? ኣበይ ኮንካ ተኸታቲልካዮ? እስከ ዕለኒ። እቲ ሃዋህው ከም ምሳሌ ከምዚ ብጀምዓ ኮይና ኢና ንሪኦ ነርና። ብጣዕሚ እወ። ንሕጎስ ስለ ዝነበርና፣ ኩላትና ብሓንሳብ ኮይና ኢና ንሪኦ ነርና። እወ። ብጣዕሚ ኸዓ ተሓጒስና ማለት እዩ። ኦኬ። ንቢኒ ግርማይ ኮሪዕና ኢና። ጽቡቕ፣ ጽቡቕ። ሓራይ፣ ሕቶታትና ጌና ቀጻሊ እዩ ዘሎ። ባድመ ኣበየናይ ዞባ ናይ ሃገርና ትርከብ? ባድመ ኣብ ጋሽ ባርካ። ኣብ ጋሽ ባርካ። ምሽ ዶ? ኣቕሊለያ ዶ? ኣቕሊልካ። ሓራይ፣ ሕቶታተይ ጌና ቀጻሊ እዩ ዘሎ። ኣብ ሃገርና ኣስታት ክንደይ ዝኾና ደሴታት ኣለዋና? ኣብ ኤርትራ ማለት እዩ። ልክዕ። 360፣ 360። ልክዕ፣ ልክዕ፣ ልክዕ። ውይ፣ ኣታ ስኻ ደኣ ኩሉ እንዲኻ መሊስካዮ። ደሓን እሞ ሓንቲ ናይ መወዳእታን ሕቶ ዶ ክሓተካ? ሸረ። ሕራይ። ሃገራዊት መዝሙር ኤርትራ መን ገጢምዋ ወይ ድማ መን ዘይምዋ? ዋይ፣ እዚኣ እኳ ፋዘር ወይ ንሱ ወይ ፋዘርስ በየነ ገለ ኣላታ። ኣይኮነትን። ክትብሎ ደሊኻ ዘለኻ በየነ ሃይለ እዩ ይመስለኒ። ኣይኮነትን ግን ንዕርያ። ኣጆኻ ፈትን፣ ፈትን። ጽቡቕ ፈተነ እዩ ግን በየነ ሃይለ። ማራ ገለ ዓይነት ፈተነ። ኣጆኻ ክሕግዘካ እየ ኣነ ኸዓ። ወይ ሽሙ ወይ ሽም ኣቦኡ ተረኺብካዮስ ክሕግዘካ እየ። በርሀ ኣለታ? በርሀ እውን የብላን። ውይ። ኣጆኻ ፈትን ግን፣ ተፈቲንካ ክትረኽቦ ኢኻ። እሞ ቁሩብ ሂንት ኣለዎ ድዩ? ብምንታይ እሞ ክህበካ እየ ሂንት? ኣጆኻ ፈትን። ሽሙ ግን ካብ ሰሱ እያ። እዋይ። ካብ ሰሱ እያ ተይለካስ፣ ካብቶም ሰሱ ዝጅምሩ ገጠምቲ ናይ ሃገርና። ሰመረ ኣብ ወይ ሰመረ? ኣው፣ ኣጆኻ። ጣዊታት፣ ኮለል በል። እዋ። ዕድል ኣለኒ ማለት እዩ፣ ኮለል ክብል። እዋ፣ ዕድል ኣለካ። ክልተ ዕድል ክበካ እየ። ኣረ፣ ሰሱ። እዋ፣ ማሲ መጀመሪ ስሙሲ ኣው እዩ። ሂንት ስለ ዝበልካኒ። ፈትን ኣጆኻ። ሰናይከ? ኣይኮነን፣ ክነግረካ ዶ? እሺ። ደሓን መሊስካየን ኢኻ ዝበዝሓ። ነዚኣ ሃገራዊት መዝሙር ናይ ኤርትራ ዝደረፈ ኸዓ ሰሎሞን ጸሃየ ይበሃል። ውይ፣ ውይ፣ ክብላ ሓሲበ ነይረ። ሳን ቁሩብ ኣጆኻ ፈትን ኢለካ ጸኒሐ። ሓራይ እምበኣር ክቡራት ተኸታተልትና፣ ካብዘን ዝሓተትክዎ ሕቶታት ኣርባዕተ ሕቶ መሊሱ ኣሎ። ስለዚ ዕዉት እዩ ማለት እዩ፣ ሽልማት ክህቦ እየ። ደጊመ ደጋጊመ ብሽመይን ብሽም መሳርሕተይ ከምኡ ብሽም ሸዊት ስገም ኢንተርቴይንመንት ኣዝየ ዘመስግነካ። እዚኣ ድማኒ ካብ ሸዊት ስገም ኢንተርቴይንመንት ሽልማት ንበካ ኣለና ማለት እዩ። ቴንክ ዩ በለያ። ቴንክ ዩ። ደጊመ ደጋጊመ የመስግነካ ማለት እዩ። ሓራይ እምበኣር ክቡራት ተኸታተልቲ፣ ኣብዚኣ እውን ሓደ ሓወይ ረኺበ ኣለኹ። መጀመርታ ሙሉእ ሽምካ ከተላለየና? ስመይ ባስል ኣሕመድ ይበሃል። በዓልቲ ናጽነት ከመይ ኣሎ? ጽቡቕ ኣሎ፣ ጽቡቕ። ከመይ ትዛወሩ ኣለኹም? ኢለ ንዛወር ኣለና። ምሽ ዶ? ኦ። ሓራይ። እሞ ኣብዚኣ ሓሙሽተ ሕቶታት ኣዳልየ ኣለኹ። ክሓተካ። ፍቓደኛ ዲኻ? ኦ፣ ፍቓደኛ እየ። ሓፈሻዊ ፍልጠት ከመይ ኢኻ? ሓፈሻዊ ፍልጠት ብዙሕ ኣይኮንኩን፣ ደሓን ፍልጠት። ሓራይ፣ እሺ፣ ክትዕወት ተስፋ ይገብር። ኣብ ምምጻእ ንሓርነታዊ ቃልሲ መወዳእታ ሓራ ዝወጸት ከተማ መን እያ? ዓሰብ። ዓሰብ፣ ዋ፣ ኣንበሳ። ሓራይ፣ ናይ ድምጻዊ ጀማል ሮሞዳን ገዛና ትብል ኣዝያ ጥዕምቲ ደርፊ መዓስ ዓመተ ምህረት ተደሪፋ ወይ ድማ ኣብ መበል ክንደይ መዓልቲ ናጽነትና ተደሪፋ? 10፣ 11 ገለ፣ 11፣ 12 ገለ። ሓንቲ እየ ንወስን። ሕጂ ጽቡቕ ኣለኻ እንዲኻ፣ ኣብቲ ከባቢ እንዲኻ ዘለኻ፣ ልክዕ መልሲ ንገረኒ። 11፣ 11። 2011። ኣብ መበል ክንደይ መዓልቲ ናጽነትና ኢኻ ነይራ? መበል ኣብ መበል 20 ዓመት ናጽነትና፣ እወ፣ ዓመተ ምህረት ደኣ ከኣ 2011 ማለት እዩ። ኮርሶ ትከታተል ዲኻ? ኮርሶ፣ እወ፣ ንቢንያም ሸ። ትርኢ ኢኻ። እሞ ንቢንያም ግርማይ ተኸታቲልካዮ ነርካ ዶ ኣብ ቱር ዲ ፍራንስ? ኦኬ፣ ምስኣ ትኸይድ ሕቶ እያ፣ ክትዕወት ከኣ ተስፋ ገብር። ቢንያም ግርማይ ኣብ ዝሓለፈ ዓመተ 2024 ኣብ ቱር ዲ ፍራንስ ቀጠልያ ማልያ ተዓዊቱ ነይሩ። ኣብ ሰለስተ መድረኻት ከኣ ተዓዊቱ። እተን መድረኻት ኣብ መበል ክንደይ መድረኻት እየን ነይረን? ሓንቲ እኮ ሳልሰይቲ እንድያ። ሳልሰይቲ፣ ኣራይ፣ እታ ሓንቲ ረኺብካያ ኣለኻ፣ እተን ክልተ ኸ? እተን ክልተ ኸ ሻምነይትን 12፣ ሻምነይትን 12። ኣብ መበል ሻምነይትን ኣብ መበል 12። ኦ፣ ገለ ዓይነት፣ ገለ ዓይነት። ሓራይ፣ ሃገራዊት መዝሙር ኤርትራ መን ገጢምዋ ወይ ድማ መን ሓዲምዋ? መን ዘይምዋ? ኣይትፈልጦን ኢኻ? ኣጆኻ ፈትን፣ ክሕግዘካ እየ። ፈትን ኣጆኻ። ገጣማይ ኢለካ ኣለኹ። ዋ፣ ከይተጋጊ ኣይኮነትን። ከጋግየካ እዩ። ኣይኮነን፣ ከጋግየካ እዩ። ፈትን ኣጆኻ። ሂንት ደኣ እሞኒ፣ ከመይ ሂንት ክበካ እየ መሲልካ? ሰሱ እያ ትጅምር ሽሙ። ሰሎሙን። ኣራይ? ሰሎሙን። ሰሎሙን ሽም ኣቦኻ። ሰሎሙን ረኺብካዮ ኣለኻ። ሰሎሙን። ሰሎሙን። ደሓን ሽም ኣቦ ረኺብካዮ ስለ ዘለኻ ሽም ኣቦ ክነግረካ እየ። ሰሎሙን ፀሃየ። ሰሎሙን ፀሃየ። ገጣሚ ሰሎሙን ፀሃየ እዩ። ሓራይ፣ ባድመ ኣበይ ናይ ዞባ ናይ ሃገርና ትርከብ? ኣብ ጋሽ ባርካ። ኣብ ጋሽ ባርካ። ኩለን መሊስካየን ኣለኻ። ሓራይ እምበኣር ክቡራት ተኸታተልቲ፣ እዘን ዘቕረብኩሉ ሕቶታት ብምልአን መሊስወን ኣሎ። ሽልማት ከኣ ኣላቶ ማለት እዩ። ብምኽንያት በዓልቲ ናጽነት ዮሃና ትብሎም ሰባት እንተለዉ ከኣ ዕድል ክበካ። ዮሃና ዝብሎም ሰባት ብመጀመርታ ንወላዲተይ። ኣራይ። ካብኡ ከኣ ቀጺለ ከኣ ንመላእ ህዝቢ ኤርትራ፣ ሓይልታት ምክልኻል ኤርትራ፣ ኣብ ደገ ዘለዉ ከኣ ኣዕሩኽተይ ኣለዉ። እወ፣ ሓራይ። ንዖም ከኣ ዮሃና ክብሎም እደሊ። ሓራይ፣ ጽቡቕ። ንሕና ከኣኒ ደቂ ክላሰይ ከኣ፣ ደቂ ክላሰይ ከኣ። ኦኬ፣ ሓራይ፣ በሎም። ደቂ ክላሰይ ከኣ። በዓል ዴቭ፣ በዓል ወዲ ቀሺ ገለ መለ። እወ፣ ርሑስ በዓል። 11 8። ኦኬ፣ ንሳዋ ኢኹም ክትከዱ ሕጂ ማለት እዩ። ከመይ ኣሎ ምቅርራባት እሞ? ደሓን እዩ፣ ቤላ። ጽቡቕ ዕድል ንምነየልካ። ሓራይ፣ ንሕና ከኣኒ ምስ ሙሉኣት ስድራ ቤትካን ፈተውትኻን ርሑስ በዓል ንብለካ ማለት እዩ። ካብ ሸዊት ስገም ኢንተርቴይንመንት ድማ እዛ ህያብ እዚኣ ንህበካ ኣለና። ቴንክ ዩ። የቐንየለይ፣ እዚኣ ንብራዘር እያ፣ ንሕድሕድ እዩ። ምሽ ዶ? ኦኬ፣ ጽቡቕ፣ ጽቡቕ። ሓራይ፣ ቴንክ ዩ። ንሕና ከኣ ኣዚና ኢና ነመስግነካ። ሓራይ እምበኣር ክቡራት ተኸታተልቲ፣ ከምዚ ትከታተልዎ ዘለኹም፣ እዚ ዘለኽዎ ቦታ ድማ ማእከል ከተማ ኣብ ከባቢ ካቴድራል፣ ብጎነይ ኣሎ ካቴድራል። ንቕድመይ ገጸይ እንዳኸድኩ ከላለየኩም እየ። ሰናይ ምክትታል። ሓራይ እምበኣር ክቡራት ተኸታተልቲ፣ ከምዚ ትከታተልዎ ዘለኹም፣ ሕጂ ኸኣ ኣብ ሲኔማ ኢምፖሮ ከባቢ እየ በጺሐ ዘለኹ። ሕጂ ድማ ሓደ ኣቦ ረኺበ ኣለኹ። መጀመርታ፣ ሽምኩም ከተላሊና? በርሀ ገብረገርግስ ይበሃል። ሓራይ፣ በዓልቲ ናጽነት ከመይ ኣሎ? ሃዋህው በዓልቲ ናጽነት ብጣዕሚ ጽቡቕ፣ ደስ ኢልኒ። ኣነ ካብ ሪያድ እየ መጽየ። ብጣዕሚ ዘሐጉስ እዩ። ኦኬ፣ ጽቡቕ። ብምኽንያት በዓልቲ ናጽነት ዮሃና ትብልዎም ሰባት ኣለውኹም፣ ዕድል ክበኩም። ዮሃና ንምሉእ ህዝቢ ኤርትራ፣ ዮሃና ንሰራዊት ምክልኻል ኤርትራ፣ ንኹሉ ኤርትራ፣ ሰላምን ብልጽግናን ንህዝብና ይምነ። ሓራይ፣ የቐንየልና። ንሕና ከኣኒ ምስ ምሉእ ስድራ ቤትካን ፈተውትኻን ርሑስ በዓል ክኾነልካ ኢና ንምነ። እንኳዕ ደሓን መጻኻ፣ ደጊምና ደጋጊምና ማለት እዩ። እሺ። ሕራይ፣ ሕራይ። ሕራይ፣ የቐንየልና። ጽቡቕ፣ ገንዘብኪ፣ ገንዘብኪ። ሕራይ። ሕራይ እምበኣር ክቡራት ተኸታተልትና፣ ከምዚ ትከታተልዎ ዘለኹም ኣዝዩ፣ ኣዝዩ ብዙሕ ሰብ እዩ ንከተማ ዘውሕዝ ዘሎ። ወላ ካብ ኣስመራ፣ ወላ ኣጋይሽ እውን ንቕበል ኢና ዘለና። ደጊምና ደጋጊምና ርሑስ በዓል ናጽነት ክኾነልኩም ንምነ። የቐንየለይ። ሕራይ እምበኣር ክቡራት ተኸታተልቲ፣ ሕጂ ከኣኒ ኣብ መንገደይ ድምጻዊ ኣሌክሳንደር መብራህቱ እየ ረኺበዮ ዘለኹ። ኣሌኪ፣ ከመይ ኣለኻ? ደሓን ዶ ኣለኺ? ሰላም ድዩ? እግዚኣብሔር ይመስገን። ርሑስ በዓል ናጽነት። ኣሜን ንኹልና። ሃዋህው በዓል ናጽነት ከመይ ኣሎ? ብጣዕሚ ጽቡቕ። ከመይ ተስተማቕሮ ኣለኻ? ከምዚ ሲ ንብዙሕ ዓመታት ይግበረልና። ኣሜን፣ ኣሜን። ሓራይ፣ ሓራይ እምበኣር ክቡራት ተኸታተልቲ፣ እዚ ምሳይ ዘሎ ከምዚ ትዕዘብዎ ዘለኹም ድምጻዊ ኣሌክሳንደር መብራህቱ እዩ። ኣሌክሳንደር መብራህቱ ኣብዚ ቀረባ ግዜ ሓዳሽ ደርፊ ናብ ህዝቢ ዘርጊሑ ነይሩ፣ ብሰንኪ ጁባይ ትብል ኣብ ኣሻዲ። ምሽ ጽቡቕ ኣለኹ ዶ? እወ። ኣብ ኣሻዲ ኢንተርቴይንመንት ዘርጊሕዋ ኣሎ፣ ክትከታተልዎ ይምሕጸነኩም ማለት እዩ። ኣሌከይ፣ ጽቡቕ ዕድል። ኣሜን። ንኹልና። ሓራይ እምበኣር ኣሌከይ፣ ኣብዚኣ ሓሙሽተ ሕቶታት ክሓተካ ብምኽንያት በዓልቲ ናጽነት ማለት እዩ። ጥራይ የበርትዓና እምበር እንታይ ፍቓደኛ ዲኻ? ደሓን ኢኺ፣ መባልዕቲ ኢኺ ካልሰ። እወ፣ ኣነ ኣብ ዝሓተትክዎ ግዜ ኸዓ ኩሉ ግዜ ኢኻ ትዕወት መስለኒ። ያ፣ ብጣዕሚ። ሕጂ ከም ናይ ዝሓለፈ ክገብረልካ ኸዓ። ሕጂ ኸዓ እሞ ብዝበለጸ ኸዓ ክኸውን ተስፋ ንገብር። ኣጆኻ፣ ኣጆኻ። በታ ቀላል ዝበልክዋ ሕቶ ዶ ክጅምር እሞ? ጸገም የለን። ሕራይ። መን ፈርሕ? ሕራይ ኣሌኪ፣ ኣብ ቱር ዲ ፍራንስ ተኸታቲልካ ነይርካ ኢኻ። ያ፣ ያ፣ ምሽ ዶ? ኦ። ሕራይ። ቢንያም ግርማይ ኣብ 2024 ኣብ ቱር ዲ ፍራንስ ቀጠልያ ማልያ ተዓዊቱ ነይሩ። ያ፣ ያ። እተን መድረኻት ናይ ዓወቱ ኸዓ ሰለስተ እየን ነይረን። ያ። ሕጂ ኣብ መበል ክንደይ ክንደይ መድረኽ ተዓዊቱ ነይሩ? ትዝክረን ዲኻ? ኣይ፣ ኣብ ቱር ደ ፍራንስ? ያ፣ ክሳይ ገብረ እንዲ፣ ዝክረን እንዲ፣ ግን እወ። ሳይ ኣጆኻ ከና ፈትን ክሕግዘካ እየ። ሓንቲ ኣብ መበል ሳልሰይቲ ድያ? ሳልሰይቲ? ሳልሰይቲ፣ ተዘይተጋግየ ሻብዐይቲ ዶ ትኾን ሓንቲ? ኖ፣ ኣብ ሓምሸይቲ ድያ ገለ፣ I think። ደሓን ክሕግዘካ፣ ካብ ሻብዐይትስ ንድሕሪት። ንድሕሪት። እወ። ናብ ትሽዓተ ገለ ማለት እዩ። ኣይበልኩን፣ ትሽዓተ ኣይበልኩን። እወ። ኣጋጊኽኒ ከይትብለኒ። ዶ፣ ደሓን። ግን ካብ ሻብዐይቲ ኢልካ ጸኒሕካ፣ ካብ ሻብዐይቲ ንድሕሪት ማለት እዩ። እወ፣ ናብ ንላዕሊ ዝቕጽል ዋላ እወ፣ ንታሕቲ? ንላዕሊ፣ ንላዕሊ፣ ሓሙሽተ ምሽ? ብዘልካ እንደ ጌጋ ኢለካ። እወ። ንላዕሊ። ሸሞንተ። ሸሞንተ። ሸሞንተ፣ ትኽክል። እወ። እታ ሳልሰይቲ ኸ? እታ ሳልሰይቲ ኸዓኒ፣ ተዘይተጋግየ 11 ዶ ትኾን? እዋይ፣ እዚኣ እውን ደሓን እያ፣ ዳርጋ መሊስያ እያ ማለት እዩ። መሊስካያ ኢኻ፣ መሊስካያ ኢኻ። ገለ ቀሊል ነገር ሳልሰይትን ኣይኮነን። ሻምነይትን ረኺብካያ ስለ ዘለኻ መሊስካያ ኢኻ፣ ግን እታ ሓንትን ናይ መወዳእታን ርኸባ። 11 ኢልካ ኣለኻ፣ ግን ኣብ ጥቓ እያ። 10፣ ክንደይ? 10? ንገረኒ፣ ሬታ መሊቕኒ ድዩ? ኣይመለቐን፣ ስለ ኣይመለቐን ድዩ? ኧረ፣ 11 ኢልካ ኣለኻ። እወ። ኣጆኻ፣ ኣብኡ ዘንቢ። 10 ኢለ ክጸኒሕ ምሽ? ኖ፣ ኖ፣ ኦኬ። ኣይኮነትን። 12? 12፣ ኣንበሳ። ኦ፣ ቴንክ ዩ። መሊስካያ ኣለኻ። ስኾኑ ዋዕሮ። ስኾኑ ዋዕሮ። ቴንክ ዩ። ኣብ ምምጻእ ንሓርነታዊ ቃልሲ መወዳእታ ሓራ ዘውጸት ከተማ መን ነይራ? ዓሰብ። ዓሰብ። ዕለት 27 ወርሒ 5 ገለ ማለት እዩ። እወ፣ ዕለት 26 ወርሒ 5፣ ያ። 1991 ማለት እዩ። ያ። ሕራይ ኣሌክ ሓወይ፣ ሕቶታተይ ጌና ቀጻሊ እዩ ዘሎ። ዋ። ኣብ ሃገርና ኣስታት ክንደይ ዝኾና ደሴታት ኣለዋ? 360 እንዲና ሓቂ? ኣስታት ልዕሊ 300። 360፣ ያ። እወ፣ እሱ እዩ። ያ። ሕራይ፣ ቀጽሎ። ደሓን ጸገም የለን። ሰለስተ ስላሴ በጺሕና ኣለና። ሰለስተ ስላሴ፣ ሕራይ፣ ራብዐይቲ ኸዓ ሕጂ። ያ። ሃገራዊት መዝሙር ኤርትራ መን ገጢምዋ ወይ ድማ መን ዘይምዋ? ሰለሙን ጸሃየ ሰለሙን ዝበሃል። ጸሃየ፣ ኣቶ ሰለሙን ጸሃየ፣ ኣቶ ሰለሙን ጸሃየ። ዶክተር ሰለሙን ጸሃየ፣ ያ፣ ሕራይ። ያ። ክንደይ በጺሕና ኣለና? ኣርባዕተ። ኣርባዕተ። ኣዎ፣ ሓምሻይ። ሓንትን ናይ መወዳእታ። መምጽኢ ሽሻይ እዚኣ ኸዓ። ሓምሻይ መምጽኢ ሽሻይ። ሽሻይ ቡን ዝበሃል ኢኻ ቡን ገለ። ትብላ ማለት እዩ። ደሓን ሰትያ እየ፣ ቡንሲ። ሕራይ፣ ዓባይ ታሪኻዊት መጽሓፍ ቅያ 18 ደቃይቕ፣ ስርሒት ኮማንዶ ብመን ተጻሒፋ? ሰሎሙን ድራር። ይኹም ይኹም። ኣቐዲመስ ነጊረኩም ነይረ። ኩሉ ግዜ ኣብ ዝሓተትክዎ ግዜ፣ እወ፣ ደሓን እየ፣ መባልዕተይ እያ፣ መባልዕተይ እያ። መባልዕተይ እያ፣ መባልዕተይ እያ። ሕራይ እምበኣር ክቡራት ተኸታተልቲ፣ ከምዚ ክትከታተልዎ ዝጸናሕኩም፣ ኣሌኮ ነዘን ሓሙሽተ ዝሓተትክዎ ሕቶታት ስለ ዝመለሰን፣ ሽልማት ከዳልወሉ እየ። ቅድሚኡ ግን ዮሃና ትብሎም ሰባት ተለዉኻ ዕድል ክበካ። ንመጀመርታ ንመላእ ህዝቢ ኤርትራ ኣብ ውሽጥን ኣብ ደገን ዝርከብ ንሓይልታት ምክልኻል በዚ ኣጋጣሚ ርሑስ በዓል ናጽነት፣ እንኳዕ ናብዚ ዘለናዮ ሃዋህው በዓል ናጽነት ኣብጽሓና። ካብኡ ቀጺለ ከኣኒ ንስድራ ቤተይ፣ ንፈተውተይ፣ ንደገፍተይ፣ ብዓብዩ ከኣ ንጉጅለ ባህሊ ፖሊስ ኤርትራ በዚ ኣጋጣሚ እዚ ከመስግን እደሊ። ኣርቲስት ከኣ ዮናስ ምሕረትኣብ ማይናስ፣ ሕሩይ ዳንኤል፣ ኣርቲስት ኣብርሃም ይተባረኽ፣ እዚኦም ኣብ ጎነይ ኮይኖም እቶም ንዓይ ዓቢ ድፍኢት ዝገብሩለይ ዘለዉ ሰባት እዮም እሞ፣ ነዚኦም ዮሃና ክብሎም እደሊ። ሕራይ ኣሌክ ሓወይ፣ ንሕና ከኣኒ ምስ መሳርሕትኻ፣ ምስ ምሉእ ስድራ ቤትካን ፈተውትኻን ርሑስ በዓል ክኾነልካ ንምነ ማለት እዩ። ኣሜን፣ ኣሜን። ሕራይ፣ ሽልማት ከኣ ካብ ሸዊት ስገም ኢንተርቴይንመንት፣ እዚኣ ኣላትካ ማለት እዩ። ዋው፣ ናይስ። ቴንክ ዩ። ሃገረይ። ሃገረይ። ኤርትራ ላቭ። ዋው፣ ገለ ዓይነት። ቴንክ ዩ፣ ቴንክ ዩ፣ ኣሌክ ሓወይ። ንሕና ከኣ ደጊምና ደጋጊምና ብጣዕሚ ኢና ነመስግነካ። ርሑስ በዓል። ቴንክ ዩ፣ ርሑስ በዓል ንኹልና። ሕራይ፣ ቴንክ ዩ፣ ኣሌክ ሓወይ። የቐንየልና። ቴንክ ዩ። ሓራይ እምበኣር ክቡራት ተኸታተልቲ፣ ከምዚ ክትከታተልዎ ዝጸናሕኩም መደብና ነዚ ዝመስል ነይሩ። ደጊመ ደጋጊመ ርሑስ በዓል ናጽነት ክኾነልኩም እንዳተመነኹ፣ መስመርና ድርዕና ኣብ ትሕቲ ዝብል ቴማ ኢና በዓልቲ ናጽነትና ነውዕሎ ዘለና። ርሑስ በዓል ደጊመ ደጋጊመ። እዚ ዘለናዮ ቻነል ከዓ ሸዊት ስገም ኢንተርቴይንመንት እዩ። ንሸዊት ስገም ኢንተርቴይንመንት ከዓ ላይክ፣ ሼር፣ ሳብስክራይብ ከምኡ እውን ሃናጺ ዝበልኩሞ ርእይቶ ድማ ኣብ ኮመንት እንዳገበርኩም ደገፍኩም ከተዕብዩልና ከዓኒ ካብ ብልቢ ይምሕጸን ማለት እዩ። ምሳኹም ጸናሕኩ ሲልቫና ተስፋዬ። ርሑስ በዓል ናጽነት ደጊመ ደጋጊመ ሰሰናዩ። ቴንክ ዩ። ሸዊት ስገም።